ለይቲ ከም ድሌትካ ሳንጣኻ ተሸኪምካ ዋላ ሚልዮናት ሒዝካ ኺድ መን ኢኻ ዝብለካ ኣብ ዘየለ ሃገር እኮ ኢና ዘለና። ኣብ ደገ እውን ኣስፊሩ ይደቁ ኢሎምኻ። ደቂ ደገ ኣለውኻ ድዮም ደቂ? ንፈልጦም ኢና ንኣሽቱ እዮም ደቅኻ ግን። ብሽም እዮም ዝፈልጥዎ። እቲ ደገ ዝበሃል ብሽም እዮም ዝፈልጥዎ። ደቂ ኣብዚ እዮም ዝመሃሩ ዘለዉ፣ ሰላም እዮም ዘለዉ። ዋላ ሓደ ደገ ይብል። ፈተውቲ ዓዶም እዮም። እቲ ደገ ዝበሃል ከዓ ኣነ ተመንየ ኣይፈልጥን፣ ብሽም እየ ዝፈልጦ ኣነ ንባዕለይ። ኩሎም ደቂ ካብ ዘለዉ? ካብ ዘለዉ። ኤርትራ ዮሃና ትበሃል ኣላ ሕጂ። ዮሃና ንህዝቢ ኤርትራ። ዮሃና ኻ ልዕሊ ዝኾነ ነቲ 60 ዓመት ከርተት ዝበለ ክቡር ፕሬዚደንት ኢሳያስ ኤርትራ ኢሉና እኮ እዩ እቲ ክቡር ጅግና ኣቦ ሰውራ ክቡር ፕሬዚደንት ኢሳያስ ቅሰኑ ወዲና ቅሰኑ። ቃል ናይ ክቡር ፕሬዚደንት ሓንቲ ቃል ሎሚ ኣይትርዳእካ እንትኸውን ድሕሪ 50 ዓመት ግን ትርዳእካ እያ። እዚ ናጽነት ኣይናጽነትናን እያ ክትብል ከለኻስ ንመን ኢኻ ደኣ እስኻ እሞ ተሲእካ ኣለኻ? እንታይ እዩ ዕላማኻ? ንሕና ኢና ቀዳሞት ተባሂሉ ኢንተርነት ኣይ ቁም ነገር ኣለዎ ተባሂሉ ብጉያ ዝኣተወ ሎሚ መምለሲ እግሪ ስኢኖምሉ ኣለዉ። ካብ ምዕባለ እኳ እዩ ዝሕርሞ ዘሎ ነቲ ህዝቢ ሕጂ እውን ክብሉኻ እዮም። ምዕባለ ዝበሃል ከ ንምዃኑ እንታይ እዩ? ምዕባለ ወይ ዕቤት ዝበሃልስ እንታይ እዩ? ሰላም ዘይብሉ፣ ፍትሒ ዘይብሉ ኣብ ዝኾነ ይኹን ቦታ ዕቤት ኣርእየ እንተኢሉካ ሓሳዊ ላኽባጥ ጥራይ እዩ። እንታይ ዝገበረት ኤርትራ ለይትን ቀትርን ትዝልፋ? ኣበይ ኣላ እታ መሰል ደቂ ኣዳም ሕጂ? ሪኣ ከም ዘይረኣየት ብመስኮት ተሓቢኣ? ብጽፍሩ ዝተዓወተ ህዝቢ፣ ሕጂ እውን ብጽፍሩ ዝኸይድ ዘሎ ሃገር ስለምንታይ ዘይምሕርዎ? ንሓደ ውላድ ስዉእ ሓጊዝካ ዶ? ጥልመት ዶ ኣይኮነን እዚ ንባዕሉ? ጀብሃ ማለት ንሕና ኢና። ሻዕብያ ማለት ንሕና ኢና። ሓደ ቁማል ስረ የፍትሕ፣ ሓደ ከዳዕ ሃገር የፈድሕ። ትነብዕ ኣደ ኤርትራ ኣይክትርእዩን ቅበጹ። ተረጋገአት ሃገር ክትህሉ መጀመርያ እንሰርዖ እዚ እዩ። ሰላም ሰላም፣ ከመይ ኣለኹም ጀጋኑ ደቂ ኤረይ? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ኣብ ኣሰር ሰዓብ ናይቲ ብዝተፈላለዩ ኣጋይሽ እንመጸኩም፣ ሎሚ እውን ኣብ ሓደ ብቐጻሊ እንምጽኣልኩም ፍሉጥ ጋሻ ሒዝናልኩም ኢና መጺና ዘለና። ብጻይ በረኸት ብርሃነ ብሌናይ። ከምቲ ወትሩ እንብለኩም፣ ቅልጥፍ ቅልጥፍ ኢልና ምሳኹም ከነምጽኦ ኢና ንብል፣ ግን ምስ ዘለዎ ንሱ ጻዕቂ ስራሕ ቁሩብ ሕጂ እውን ድንጉይ ኢልና መጺናኩም ኣለና። ንዕኡ ይቕሬታ እናሓተትና፣ ሕጂ ብቐጥታ ኣምጺናልኩም ኣለና። ኩልኹም ተኸታተልትና እውን ኣብ ደገ ኮይንኩም ክትድውሉልና ቀኒኹም፣ ስለምንታይ ከምዚ ምድንጓይ ቀልጢፍኩም ኣምጹልና ክትብሉ ቀኒኹም። ሎሚ ነቲ ዝተገብረ ምድንጓይ ይቕረ እናሓተትና ደጊምና ብቐጥታ ናብኡ ከብለኩም። ዋና ዛዕባና ግን ሒዝናዮ መጺና ዘለና ንሎሚ ርግእቲ ኤርትራ ውጽኢት ጽንዓት መኸተን ነዊሕ ራእይን ዝብል ኮይኑ፣ ኣብዚ ሎሚ ትንተናዊ ሓበሬታ ክህበና ብጻይ በረኸት ብርሃነ ብሌናይ ናብኡ ከብለኩም። ብጻይ በረኸት ብርሃነ ብሌናይ፣ እንኳዕ ደሓን መጻኻ። እንኳዕ ደሓን ጸንሑ። Thank you። እሞ ተኸታተልትና ቁሩብ ድንጉይ ኢልካዮም ኢኻ፣ ኣረድ ብርዱእ ምኽንያት ከም ዝሓበርናዮ ማለት እዩ። ቅድሚ ብቐጥታ ናብቲ ጠቒሰ ዘለኹ ርእስና ምእታውና፣ ዘለናዮ ቅንያት ጽምብል ናጽነትና ብልዑል ሃገራዊ ኩርዓት ኣብዒልና፣ 20 ሰነ ድማ ዝኽሪ ጀጋኑ ሰማእታትና ብረዚን ሓበን ኣብ ንዝክረሉ ዘለና ቅንያት ኢና ዘለና እሞ፣ እስኪ ኣብዚ ኣተኲርካ መግለጺኻ ብምፍላም ክትጅምረልና። ብልክዕ፣ መጀመርያ ኣብዚ ተደጋጋሚ እትገብርዎ ዕድመ ሎሚ እውን ዳግማይ ምስጋና ይብጻሕኩም። ነቶም ብሃንቀውታ ዝጽበዩና ከኣ ብምድንጓይና ይቕሬታ፣ ቀዲምካ ጠቒስካዮ ኢኻ፣ እቲ ግዜ ሕጽረት ተዘይኮይኑ ንዖም ዘይከውን ኣይኮነን። ከምቲ ዝበልካዮ ቅድሚ እቲ ኣርእስቲ ግን ኣተንብህ እውን ኣቢልካዮ ጸኒሕካ። እዚ ውዕዉዕ ዝኾነ በዓል ናጽነትና ብኽብሪ ብኣዝዩ ዳግማይ ተኾልዓሉ፣ ህዝብን መንግስትን ሓድነትን ስጥመትን ተራእየሉ፣ ነቶም ተጻባእቲ ኢና ዝብሉ ተቋመርትን ከዳዓትን ኣብ ሃተፍተፍን ሃለፍታን ዘእተወ ኣዝዩ ፍሉይ ጦብላሕታ ዘሕደረ በዓል ኢና ኣሕሊፍና፣ ወይ በዓል ናጽነት። ህዝቢ ኤርትራ ብምሉኡ ብሓደ ልቢ ብሓደ ትርግታ ዝዘለለሉ ቅንያት ኢና ቀኒና። ኣብ ውሽጢ ሃገርን ወጻእን። ወይ ኣብ ኩሉ፣ ኣብ ኩሉ ማዕረ ክንደይ ንተጻባእቲ ኣዝዩ ዘቕሓረ፣ ነቲ ፈታዊ ሃገሩን ኤርትራዊ ይኹን ፈታዊ ኤርትራዊ ዘሰራሰረ፣ ናይ ብሓቂ ዓለም ምሉእ ነቕነቕ ዘበለ ኢና ርኢና እሞ፣ ክብርን መጎስን ነቶም ስዉኣትና እየ ክብል ደሊ። እሱ ጥራይ ኣይኮነን፣ ተጻባእቲ ክሳብ ክንደይ ዝኸሓነ ጽልኢ ኣለዎም። ተጻባእቲ እኮ ክትብሎም ዘይኮንካስ ዕሱባት ኢኻ ትብሎም። እቶም ጓኖት እቶም ተደጋጋሚ እገዳን ጸቕጥን ኣብ ልዕሊ ኤርትራ ዝገብሩ ዝነበሩ ከይተረፈ ዮሃና ዝበሉ ኤርትራሲ፣ እዚ ኩሉ ጅግና ዓሰርተታት ኣሽሓት ጀጋኑ ዝወደቑሉ ተኣምራታዊ ዝኾነ ናጽነት፣ እዚ ናጽነት ኣይናጽነትናን እያ ክትብል ከለኻስ ንመን ኢኻ ደኣ እስኻ እሞ ተሲእካ ኣለኻ? እንታይ እዩ ዕላማኻ? ስለዚ ናይ ብሓቂ ዘሕዝን እዩ። ናይዚኦም ሃለፍታ እውን ኣትይዎም እዩ። ማዕረ ንህዝቢ ከተናኣእስ ምፍታን፣ ጸርፊ ከይተረፈ ታሕቲ ወሪዶም ከም ዘለዉ፣ እቲ ተነጽሎ እውን ማዕረ ክንደይ ጭንቀት ኣሕዲሩሎም ዘረድእ እዩ ነይሩ። ቀሊል ኣይነበረን ንምባል እዩ። ኣብታ ኣርእስቲ ክንኣቱ፣ እቲ ጽንዓትን መኸተን ናይ ነዊሕ ራእን ዝበልካዮ ናይ ብሓቂ ንሱ ኸኣ እዩ። ዋና ዛዕባና ከምዚ ኣፍእም ኣቢልናሎም ዘለና ተኸታተልትና፣ ርግእቲ ኤርትራ ውጽኢት ጽንዓት፣ መኸተ፣ ነዊሕ ራእይን ዝብል እዩ እሞ፣ ብጻይ በረኸት፣ እስኪ ኣብዞም ሰለስተ መሰረታውያን ኣዕኑድ ናይ ርግእቲ ኤርትራ ኢልናዮም ዘለና፣ ማለት ጽንዓት፣ መኸተን ነዊሕ ራእይን ኣተኲርካ መጀመርያ ገለ ክትብለኒ። ብልክዕ ሲ ንህዝቢ ኤርትራ ዘንብሮ ብዝሒ ዓይነት ኣጽዋር፣ ብዝሒ ኣጽዋር፣ ተራቐቐ ኣጽዋር ገለ ኣይኮነን። ጽንዓትን መኸተን ሓቦን ህዝቢ ኤርትራን መንግስቲ ኤርትራን እዩ። ካልእ ዋላ ሓደ። ኣብ ሰውራና እኮ ብዝሒ ሰራዊት ስለ ዝነበረ እኮ ኣይኮነን። እዚ ኩሉ ኣሎ ዝበሃል ጸላኢ ሃደሽደሽ ኣቢሉ ሰዓረ። ህዝባዊ ግንባር መይቱ እንዳበልዎ ንባህርን ሞትን ስዒሩ ጸላእቱ ቀራሲሙ እኮ እዩ ናጽነት ኣምጺኡ። ድሕሪ ናጽነት እውን እንተኾነ ማእለያ ዘይብሉ እገዳ ዶ፣ ተጻብኦ ዶ፣ ጸቕጢ ዶ፣ እንታይ ጸብጺብካ ዘይውዳእ። እዚ ጽንዓትን ሓቦን መኸተን ህዝቢ ኤርትራ እንተዘይነብር ነይሩ፣ በየን ምሰገርናዮ? ምስ መን ኮይንና? ዘራዲ ነይርና እዩ። ስለዚ እቲ ኣርእስቲ ብልክዕ ሰዓታን ኣብ ልክዕ ቦታኣን እዩ። ኣብዚ እዋን እዚ ዓለም በቶም ኣለዉ ዝበሃሉ ጎብለላት ወይ ድማ መራሕቲ ዓለም ኢና፣ ንዓለም ዝገበትና ንሕና ኢና በሃልቲ፣ ዓለም ሎሚ ተናዊጻ ኣብ ኣዝዩ ወሳኒ፣ እዞም በቶም ጸለውቲ ዝበሃሉ ደንቤታት ኣብ ረጽምን ሁከትን ኣትያ ኣብ ዓነውነው ትብለሉ ዘላ፣ ህልቂትን ዕንወትን ኣብ ንሪእሉ ዘለና፣ በቲ ሓደ ወገን እቲ ዓብሊሉን ገቢቱን ኣነ ጥራየ ንዓለም ክብል ጸንሐ ደንበ ድማ፣ እቲ ኣብታ ዝለዓለ ጥርዚ ናይ ፍሽለት በጺሑ ዘንከራርወሉ ዘሎ ህሞት፣ ብኣዋጅ ሃገራዊ ኣገልግሎትና ዝወራዘዩን ዘባጭዉን ዝነበሩ ምዕራባውያን ሃገራት፣ ኲናት ሎሚ ኣብ ኣፍንጭኦም ምስ ተወተፈ፣ ግዱድ ሃገራዊ ውትድርና ኣብ ዝእውጁሉ ዘለዉ፣ which is paradoxical ማለት እዩ። ንዓና እንታይ ይብሉ ነይሮም? ተናውሑ ሃገራዊ ኣገልግሎት ዶ፣ ግዱድ ዶ፣ ገለ ዶ? መጀመርያ ንሕና ዘገደደና ተደጋጋሚ ገሊጽናዮ ኢና። ዘገደደና እኮ መጀመርያ ሃገራዊ ኣገልግሎት ዕላምኡ ህንጸት ልምዓት እዩ። እዚ እቲ ዘበገሰ ጉዳይ። ይኹን እምበር በቲ ብናታቶም ሰበብ መሰረት ዝመጸና ወራራትን ተጻብኦን ክንምክት ስለ ዘለና፣ መንእሰይና ክምክት ከኣ ግድን እዩ፣ ከምዛ ኣርእስቲ ትብሎ ዘላ ማለት እሱ ስለ ዝኾነ እዩ። ሕጂ ግን ኣብኦም ተመሊሱ ኣብኦም መጺኡ ኣሎ። እሶም ኣብ ልዕሌና ከም መሰል ሓለውትን መሰል ተጣበቕትን ኮይኖም ዝዛረቡ ነበሩ፣ ሎሚ ይጣበቑሉ እምበኣር። ኲናት ኣብኦም ምስ ተወተፈ ሎሚ ጓሉ ወዱ ይበገስ፣ ፊንላንድ ይተረፈ፣ ገለ ኩላ ናይ ኔቶ ይኹን ክንየ ኔቶ ዘሎ ሃገራት ሎሚ ተተገምጢልካ ግዱድ ሃገራዊ ዕስክርና ዝእውጅሉ ዘለዉ ዘመን ኢና በጺሕና ዘለና። ዓለም ተራጺማ፣ ሬሳታት ደቂ ሰባት ከም ሓሰር ፈቐድኡ ተኾሚሩ ትርእየሉ ዘይንቡር ሓሲሩ ሞት ኣብ ትብለሉ ደረጃ፣ እቶም ተጣባቕቲ መሰል ደቂ ኣዳም ዝብሉ፣ ብመሰል ደቂ ኣዳም ወይ ደቂ ሰባት ዝወራዘዩ፣ ብመስኮት ተሓቢኦም ነዚ ኩሉ ዕንወትን ነዚ ኩሉ ህልቂትን ቆልዓ ሰበይቲ ከይተረፈ፣ በዓል ሊባኖስ ትሪኦ ዘለና፣ በዓል ፍልስጤም ንሪኦ ዘለና፣ ኣበይ ከ ዘይረአ? እዚ ብኢራንን ንዕኡ ዝጸለወን ንሪኦ ዘለና ህልቂት ኣበይ ኣላ እታ መሰል ደቂ ኣዳም ሕጂ? ሪኣ ከም ዘይረኣየት ብመስኮት ተሓቢኣ ትወራዘ ዝነበረት ናልካ ሕጂ። እሳቶምን እቶም ዕሱባት ራፖርተራት ናይቶም መሰል ደቂ ኣዳም ዝብሉን ከይተረፈ ከም በዓል ባብክር ወግሒ ጸብሒ ንኤርትራ ዝልፍ ዝነበረ ኣበይ ኣሎ ሕጂ? ኣብ ሃገሩ ዘሎ ህልቂት ዘይጽብጽብ። ዘይጽብጽብ። ብመሰል ኣመሳሚስካ እንዳተወራዘኻን ህዝቢ ክሃልቕ እንዳረኣየን ኣብ ህጻናትን ኣዴታትን ኣብ ረብል ተደፊነን ጎቲትካ ሬሳታትን ቁሱላትን ከተውጽእ ርእዮም ከም ዘይረኣዩ እንዳበሉ ከለዉ፣ ኣብ ልዕሊ ኤርትራ ክመጹ ከለዉ ግን ይወራዘዩ። ሓደ ሰብ ብኣካል ከምዚ ዓይነት፣ እሱ ጥራይ ዘይኮነስ፣ ኣብዚ ከምዚ ዓይነት፣ ኣብ መንጎ እዚ ከምዚ ዓይነት ዝተሓመሰ ዓለም ግን ኤርትራ እታ ርግእትን ሰላማዊትን፣ እታ ሓንቲ መዓልቲ እውን ትኹን ሞትን ዓመፅን ዘይትርእየላ ሃገር፣ ኣብዛ ቅድስቲ ሃገር ኣብ መንጎ እዚ ርጉእን ሰላማውን ህዝቢ ኮንካ ብጽንዓትን መኸተን ክትዛረብን ብልምዓትካ ክትዛተን ምኽኣል ብጀካ ከምዚ ከማና ረቢ ዝሃቦ ካልእ መን ይረኽቦ ኢኻ ትብል። ስለዚ ናትና ህያብ እዩ። ህያብ፣ ፍሉይ ህያብ ኢልና ክንጠቕሶ ንኽእል። ኩሉ እዚ የማን ጸጋም ዝዝረብ ሃለፍታ ጥራይ እዩ። ዝረኣኻዮ ዘይብልካ፣ ክንመጾ ኢና ጽንሕ ኢልና። ጋዜጠኛ ኢልካ ትዛረብ፣ መሰል ተጋሂሱ ኢልካ ትዛረብ፣ ከምዚ ኮይኑ፣ እዚ ተዓፊኑ። ኣብዛ ናይ ፍልስጤም ጥራይሲ እልቢ ዘይብሎም ጋዜጠኛታት ብተመልከተለይ ተሓታትነት ዘይብሎም እዮም ሃሊቖም። ግደፎ እሞ እቲ ካልእ መሰል እንተሎ ነዚ መሰል፣ ነዚ ዘይጣበቕ ጋዜጠኛስ ኒውትራል ሰብ እዩ፣ ንሓቂ ዝግንፍል እዩ ዘይኮነን ዝበሃል። ኣበይ ኣሎ ደኣ ሕጂ እቲ መሰል ደቂ ኣዳም ዝበሃል? እንታይ ዝገበረት ኤርትራ እያ ለይትን ቀትርን ትዝልፋ? ሕጂ ኣነ ኣበይ ክመጽእ? ኣብ ገሊኡ ዓለም ተወንጪፋ፣ ዓለም ብሞባይላት ስዊፍት ረሚተንስ ብሞባይላት ገይራ ተስግር፣ ኣብ ፈቐዶ ኩርናዓት ኮይንካ ሶሻል ሚድያ ፍኑው ኮይኑ በቃ ኮሚኒኬት ትገብር ገለ። እዚ ሶሻል ሚድያ ትብሎ ዘለኻ ወይ እዚ ኢንተርነት ትብሎ ዘለኻ ዘምጽኦ ግዕዘይከ ይርዳእካ ዶ ኸውን? እንታይ ነዚ ሃገራት ሓሚስወን ዘሎ? ኩሉ ግዜ ኢትዮጵያ፣ ኢትዮጵያ ስለ ዝበልና ከምዚ ጽላኣት ዘለና ኮይኑ ይስማዕ ኸውን። ብልክዕ እቲ ናቶም ኢና ንህቦም ዘለና። ዓዲ ኮይኑ ኣሎ ኢትዮጵያ። ብዝኾነ ክልል ዝኸድካዮ 11፣ 12 ክልል እዩ ዝበሃል። ነፍሲ ወከፍ መቸም፣ ኣነ እከለ ክልል ተባሂሉ ኣነ እውን ክበሃል እየ እንዳተባህለን እዩ ዝኸይድ እምበር ኣነ ክራይቴርያ ኣለዎ ዶ የብሉን እውን ዘተሓሳስብ እዩ። እንታይ በታቲንዎም ዘሎ? ኣብ ኣፍንጭኦም ሰርሲሮም ስለ ዝኣተዉ፣ ኢንተርነት፣ ጉግል ጌርካ ሕሹኽሹኽ እንዳበልካ፣ ምስጢር ህዝብን መንግስትን በዝን በዝን ኣላኺዕካ ንህዝቢ ሃገር ኣዕኒኻ፣ ህዝቢ ሓድነት ኣላሕሊሕካ፣ ልዕሊ ኩሉ ግን ኢንተርነት ዘምጽኦ እዩ። እዚ ኩሉ መንእሰይ ሎሚ፣ ሃገርን ሓድነትን ምብታን ጥራይ ኣይኮነን። መንእሰያት ደስኪሎም ሓንጎሎም ቃዚኑ ኣብ ጭንቀትን ውርደትን ኣብ ዝኣተወሉ፣ ሎሚ እቶም ቀደም ንሕና ኢና ቀዳሞት ተባሂሉ ኢንተርነት ኣይ ቁም ነገር ኣለዎ ተባሂሉ ብጉያ ዝኣተወ ሎሚ መምለሲ እግሪ ስኢኖምሉ ኣለዉ። ደቆም ኣብ ሸኸሉሉ ቃዝኖት ከውጽዎም ኣይከኣሉን። በብሓደ እኮ ንርኢ ኣለና እኮ ይእውጁ፣ ደቂ 18 ዶ፣ ደቂ 16 ዶ ካብ ኢንተርነት ሓራ ክኸውን ኣለዎ ዶ፣ ክእገድ ኣለዎ፣ ባን ክገብሩ ሕጂ ይፍትኑ ኣለዉ። ክትምለስ ግን ትኽእል ዲኻ ሕጂ? ስለዚ ኤርትራ ኣብዚ ዓይነት ታኼላ ኣይኣተወትን። ክንኣቱ እውን ኣየድልየናን። ብሕጂ እውን ክንኣቱ ኣይንምነን። ሓደ ንሕና ንኣፕሊኬሽንስ ይኹን ካልእ ሲስተም ናይ ኢንተርነት መስርሒ ስኢና ዝበሎም ሰብ የለን። ዘስርሓና ኣሎ። ንዖም መጸናጸኒ ዝኸውን፣ ንዖም ብኣውራጃን ቀቢላን እንዳን ዓድን መፈላለዪ ብኢንተርነት ኣመሳሚስካ መጺእካ ኣብ ፈቐዶ ኩርናዓት ሕቱኽቱኽ ኢልካ፣ መጸናጸኒ ግን ዕድል ኣይንኸፍት። ብሕጂ እውን፣ ዝኾነ ይኹን ንኸምኡ ዓይነት ክፍቲ ዝኸውን ቦታ የለን። ኣይክህሉን እዩ ኸዓ። ነዚ ኸዓ መሰረታዊ መራኸቢ ምስ ሰቡ ምስ ስድራ ቤቱ ግን ኣሎ። እሱ ስኢና ዝበሎም እኮ የለን። ንሕና እኮ ዘስርሓና እዩ ዘገድሰና እምበር ካልእ ከይብለና ኢልና ዘምጽኦ እኮ የለን። ካልእ ገይርዎ ኢልና፣ ካልእ ሃቲፉ ኢልና ደድሕሪኦም ንህውትተሉ ምኽንያት እኮ የለን እኮ። ንዓና የስርሓና ድዩ? ዘስርሓና ሜላ ኣሎ ድዩ? ዘስርሓና ሲስተም ኣሎ ዶ? ኤስታብሊሽ ዝኾነ ሚንስ ኦፍ ኣፕሊኬሽንስ ኣለዎ ዶ? ኣፕሊኬሽን ጥራይ ዝኾነ ሲስተም ኣሎ፣ የስርሓኒ ኣሎ። ፒሪየድ። እንታይ የድሊ ኣነ? ግድን ድዩ መንእሰይ ናተይ ፕራይቨሲ ተሃውቲቱ ኣብ ቃዝኖት ኣትዩ ብኢንተርነት ጥራይ ሞባይላት ክጠዋወቕ ክነብር ክውዕል ክሓድር? እዚ እኮ እዩ እቲ ነቲ ሓድነት ናይቲ ስድራ ቤታት በታቲኑ ዘሎ ንባዕሉ እዚ እኮ እዩ። ስለዚ እዞም ከምዚ ዓይነት፣ ሃገር ማዕቢላ ክትብል ከለኻ ኢንተርነት ድዩ እቲ ምዕባለ? ምዕባለ ዝበሃል ከ ንምዃኑ እንታይ እዩ? ምዕባለ ወይ ዕቤት ዝበሃልስ እንታይ እዩ? እንተ ኢልካስ ገቢልካ ናይ ካልኦት ዓድታትን ህዝብታትን ስለ ዝቐዘፍካ፣ ህንጸት ኣፍሪስካ ፓላሶታትን ዓድታትን ፍጹም ባዲሙ ከም ዘይነበረ ስለ ዝገበርካ ዲኻ ምዕባለ ወይ ዕቤት? ኣበይ እቲ ዕቤት ዝበሃል ንባዕሉ? ረቀቕቲ ኣጽዋር ከምዚ ሕጂ ንሪኦ ዘለና ኣብ ሚድያታት ኣምጺእካ ህዝብታት ስለ ዘጽነትካ ድዩ እቲ ዕቤት? እሱራት ኣብ ማሕዩር ሓይርካ ግዱድ ሬፕ ወይ ግዱድ ግብረ ስጋ ከይተረፈ ዓመጽ። ኣዋሪድካ ብዓመጽ ኣሲርካ ብምስቓይ ንሪኦ ኣለና። ኣብዚ ሃገራት ዓረብ ዝረአ ዘሎ ዘሰክሕ ክትሪኦ ብፍጹም ኣብ ራዕዲ ዘእትወካ። እዚ ድዩ እቲ ምዕባለ? ኣበይ ኣሎ እቲ መሰል ዝበሃል? ነዚ እንዳረኣኻ ሽዑ መሰል እንዳበልካ ትወራዘ ጸኒሕካ ትሕባእ። ኣብቲ ዘድልየካ እቲ ህዝቢ ክሃልቕ ትደልዮ ዘለኻ ህዝቢ ዓረብ፣ ህዝቢ ኣፍሪቃ ኣስቂጥካ ትጥምት። ኣብቲ ዘየለ ከኣ ጠሚትካ ሽዑ መጋባእያ ጌርካ እቲ ማይክሮፎናት ጌርካ ተዳምጽ ከምዚ ሓቂ ክትመስል። ኣብዚ ሃገር እዚ ሓደ ሰብ እውን ሓደ ጋዜጠኛ እውን ዝመውት ሪኦም ዶ? ሓደ ሰብ ዝሃልቕ ሪኦም ፈልጡ ዶ? ጥይት እኮ ሰሚዖም ፈልጡ ዶ? ትዕመጽ ጓል ኣንስተይቲ ዝተራእየት ኣላ ዶ? ለይቲ ከም ድሌትካ ሳንጣኻ ተሸኪምካ ዋላ ሚልዮናት ሒዝካ ኺድ መን ኢኻ ዝብለካ ኣብ ዘየለ ሃገር እኮ ኢና ዘለና። እቲ ዕቤት ዝበሃል ንባዕሉ መሰረቱን ኣገባቡን ከነትሕዞ ጥራይ ዘለና። ዕቤት ክንብል ከለና በየናይ ዕቤት ኢና ንዛረብ ዘለና? ህንጸት እንተኾይኑ ኤርትራ ርግእትን ቀዳመይቲ ተረጋግአት ሃገር ክትህሉ መጀመርያ እንሰርዖ እዚ እዩ። ዘይተረጋግአ ሃገር ዕቤት ኣርእየ፣ ህንጸት ኣርእየ፣ ምዕባለ ኣርእየ እንተኢሉካ ናይ ፌክ ተዋስኦ ክኸውን ይኽእል እዩ። ከምዚ ሕጂ ንሪኦ ዘለና ኣብ በዓል ኢትዮጵያ። ነቲ ኣዲስ ኣበባ ኣዳነች ኣበበ በቲ ኣብ በቲ ኣብ ጎዳና ተዋፊሮም ኣብ ማርሻቤዲታት ሳዕርታት ኣባዚሕካ ንቤትሮ መብለጨጪ መብራህቲ ኣብዚሕካሉ ነቲ ሓንጎል ሰብ ንምስራቕ ዝግበር ዘሎ ዕቤት እዚ ኣዝዩ ንህዝብኻ ምቕሻሽ ጥራይ ዘይኮነስ ኣዝዩ ንህዝብኻ ንዕቐት እዩ። ኣብታ ርእሲ ከተማ ጥራይ። እሞ ተለቂሕካ ዝገበርካዮ ኢኻ። ብልቓሕ ቢልየንስ ኤንድ ቢልየንስ ተለቂሑ ዝሰርሕ ዘሎ ሃገርሲ እስከ ወላ ስራሕ ናይ መን ገንዘብ ኢኻ ትሰርሓሉ ዘለኻ? ህዝብኻ ከ ዝበልዖ ኣለዎ ዶ? ስለዚ እቲ ዕቤት ንብሎ ዘለና ብከንቱ ዕቤት ዘይኮነስ ሓቀኛ ዕቤት ብልክዕ ዝእውደካ ዘይብሉ ጉዕዞ እዚ ሕጂ ሒዝናዮ ዘለና ጉዕዞ ክኸውን ክኽእል ኣለዎ። ኣብ ኢትዮጵያ ኣብ መዓልቲ ኣብ ቀትሪ ምድሪ እኮ እዩ ኣውቶቡስ ምሉእ ህዝቢ ብሸፋቱ ኣብ ጽርግያ ዝጭወ። እዚስ በየናይ መለክዒ እሞ ዕቤት ከርኢ? ብድሮናትን ብሚሳይላትን ገዛእ ህዝቡ እንዳሃለቐስ ዕቤት ኣሎ ድዩ ከምዚ ህሞት? ስለዚ እዝን ወዲ ከምዝን ዘምጽኦ ዕቤት ኣይሃበና እዩ ዘብል። ኣብ ኤርትራ ህንጸት ዝበሃል ማሕበራዊ ፍትሒ ምንጋስን ምዕሩይ ምቕርሐ ጸጋታት ምርግጋጽን እዩ። እዚ ኣገባብ እዚ ብኸመይ ይመጽእ ንዝብል ግን እቲ ምዕሩይ ጸጋታትካ ብኸመይ ተመቓርሖ? ዩኒቨርሲታት ስለ ዘብዛሕካ ወይ ፈቐዶ ከተማ ምሁራት ዝበሃል ንቕሓቱ ፍጹም ኣብ ሃገራዊ ጉዳዩ እንታዩን እንዳፈለጥካ ዕቤት ኣርእየ። ዝበልዖ ዘይብሉ ህዝቢስ ዕቤት ኣርእየ ትብል ኣለኻ። ዕቤትና በቲ ምዕሩይ መቕርሐ ጸጋታትና ኢና ንመዝኖ ንሕና። እታ ዘላ፣ እታ ኣቬለብል ዝኾነት። ብተኹሲ ቀትርን ለይትን ልቡ ዝጠፍአ ህዝብስ በየን እሞ ዕቤት ከርኢ? እቲ ዝገርም መምዘኒታት ዕቤት ናይ ኢትዮጵያ እንታይ እዩ? መምዘኒ የብሉን። ምናልባት ድሒርና ክንመጾ ስለ ዝደለኹ እየ እሱ እምበር፣ መምዘኒኦምሲ ብምቕሻሽ ጥራይ እዩ። ብልቓሕ ዝመጸ 30ን ገለን ቢልዮን እንተዘይተጋግየ እንዳዓበየ ከኣ ይኸይድ ይኸውን። ነዚ ተለቂሕካ ክትመልሶ ዘይከኣልካ ምለስ ክብሉኻ ከለዉ ትሕበኣሉ ተኾንካሲ እንታይ መምዘኒ ኣለካ እሞ? ልዕሊ 20 ሚልዮን ህዝቢ ብጥሜት ኣብ ዓጸቦ ኣሎ ይብሉኻ። እንታይ እያ እሞ እታ ዕቤት ትበሃል? በየናይ መለክዒ ኢኻ ዕቤት ከተርኢ? ስለዚ ንሕና ዕቤትና ወይ መለክዒ ናይ ጸጋታትና ብኸመይ ነመቓርሖ ናብ ህዝብና? ይውሓድ ይብዛሕ እታ ዝርካብካ ዝእውደካ ዘይብሉ ጸጋኻ ብምዕሩይ ከተመቓርሕ ከለኻ እዚ እቲ ዕቤት። ብዘለካ ዓቕሚ ምንጋስ ማሕበራዊ ፍትሒ። ማሕበራዊ ፍትሒ። እዚ እቲ ሓደ ጸጋና እዩ። እቲ ካልእ ጸጋና ከ ዝተረጋገአት ሃገር ምርግጋጽ። ኣዝዩ ንቑሕ ሰራዊት መስሪትካ፣ ሃገርካ ብጥይት ኳሕ ዝብለሉ፣ ህዝብኻ ዘይርበሸሉ መገዲ ፈጢርካ ምንባር እቲ ቀዳማይ ህንጸት እዩ። ኣእምሮ መንእሰይካ ብናጻ ኣምሂርካ፣ እቲ ቀዳማይ ጸጋ ሰብካ እዩ እቲ ጸጋ ዝበሃል ወይ ድማ እቲ ዕቤት ዝበሃል። እዚ ኤርትራ ትግበሮ ዘላ እዩ። ብናጻ፣ ማንም ሰብ ሳንቲም ዘይከፈልካ፣ ደቅኻ ተምህረሉን ተንቅሓሉን ማለት። ጽባሕ ንግሆ እዚ መንእሰይ እዚ ተመሊሱ ነታ ሃገር ክሃንጻ ማለት እዩ። እንተዘይኮይኑ፣ ሓደ ዕቤት ኢልካ ዩኒቨርሲታት ስለ ዘባዛሕካ፣ ፈቐዶ ኣዲስ ኣበባ ጥራይ ክንደይ ዩኒቨርሲቲ ኣሎ ይበሃል። ንኣቢ ደሚርካ ኣብ ኢትዮጵያ ክንደይ ብፌክ ሰርቲፊኬት ተመረቐ ማእለያ ዘይብሉ ኣሎ። ካርታ ሃገሩ ዘየንብብ፣ ንበጻሕቲ ሃገሩ ብዛዕባ ሃገሩ ክገልጽ ዘይክእል ቋንቋ። እዚ ዕቤት ክትብሎ ኣይትኽእልን ኢኻ። ስለዚ ዕቤት ተኾይኑ፣ ዕቤት፣ ሓቀኛ ዕቤት ብኹሉ መዳዩ ክኸውን ክኽእል ኣለዎ። ኣነ ህንጻ ዊጥ ስለ ዝበለ ዕቤት ኣይብሎን እየ። ዕቤት ናይ ብሓቂ ህንጻ እንተዝኸውን ነይሩ፣ ኣብ በዓል ኢትዮጵያ፣ ሶርያ፣ ሊባኖስ፣ ፍልስጤም፣ እስራኤል፣ እዚ ኩሉ ንሪኦ ዘለና ላቲን ኣሜሪካ ዘለዋ ሃገራት፣ ቬንዙዌላ፣ ህንጻ ዶ ስኢነን እየን? ጽርግያ ዶ ስኢነን እየን? ጽርግያ፣ ህንጻ ሰላም ዘስፍን ነይሩ ተዝኸውን፣ ዕቤት ዘምጽእ ነይሩ ተዝኸውን፣ ኣብዘን ጠቐስናየን ሃገራት ምሃለወ ኣሎን። ኣበይ ኣለዋ ኣሎን? እንታይ ይመስላ ነይረን? ፓላሶታት ተራ ገዛ እውን ዘይትርእየሉ። ብምሉኡ ሎሚ ተረሚሱ ኣብ ረብል ተቐይሩ ኣሎ። ህንጻታት ሶርያ ኣበይ ኣሎ ሕጂ? ኣበይ ኣሎ? ሊባኖስ እዛ ንሪኣ ዘለና እያ። እዚ ድዩ እቲ ህንጻት ወይ ጽርግያ ወይ ምዕባለ ዝበሃል? እዚ ድዩ? እሱ ኣይኮነን እቲ መዐቀኒ። መዐቀኒኻ ሓንጎል ሰብ ምህናጽ እዩ፣ እታ መጀመርያ፣ ናምበር ዋን። ስለዚ ኢትዮጵያ በየናይ መለክዒ እያ እታ ህንጸት ተርኢ ዘላ እንተ ኢልካንስ፣ ኣነ ህዝቢ ብጥሜት ተወዲአ መጀመርያ መለክዒ ህንጸት ክህልዎ ኣይክእልን እዩ። ዝኾነ ይኹን ሜጀርመንት እውን የብሉን። ምሕሳው እዩ፣ ምቕሻሽ እዩ፣ ህዝብኻ ምድንጋር እዩ ኢለ እየ ዝሓስቦ። ሕንኳኽ ረሳሕ ማይ ክሰቲ እንዳወዓለ ርሑቕ ገጠር ማዕቢለ ትብል። ማዕቢለ ትብል። ህዝብኻ ትቕሽሽ፣ ገዛእ ህዝብኻ ትቕሽሾ። ከመይ ኢልካ ኣብቲ ረይን ወይ ኣብቲ ሴድያ ኮፍ ኢልካ ትቕኒ ጥራይ እቲ ዝሕሰብ ዘሎ ማለት እዩ። ስለዚ ብኹሉ መኣዝን ኲናት ተወሊዑ፣ ብኹሉ መኣዝን ኣነ ናጽነት እየ ዝደሊ፣ ኣነ ክልለይ ሓራ ክገብር እየ እንዳበልካ ቀትርን ለይትን ኩሉ እንዳ ህዝብኻ ተጨውዩ፣ ሓደ 10 መይቶም፣ 100 ተጨውዮም ብኣውቶቡሶም ክበሃል ከሎሲ፣ በየናይ እሞ፣ በየናይ መለክዒ ኢኻ ዕቤት ከተምጽእ? ኣዝዩ ፍሉይ ነገር እዩ። ብጻይ በረኸት ብርሃነ ብሌናይ፣ ብስም ኩሎም ተኸታተልቲ ኤሪትሪያን ሜድያ ኔትወርክ ኢና ነመስግን። ሕጂ እውን ዕላልና ክቕጽል እዩ። ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ኣሰር ሰዓብ ናይዚ ነዕልሎ ዘለና ነጥቢ፣ ርግእቲ ኤርትራ ውጽኢት ጽንዓት መኸተን ነዊሕ ራእይን ዝብል፣ ኤርትራዊ ኣብ ውሽጢ ሃገር ብሜድያታት ይኹን ብኩሉ ነገራት ከም ዝምክት ዘሎ፣ ኣብ ደገ ኮይኖም ምስ ሃገሮም ምስ ህዝቦም ኮይኖም ብሰራዊት ሜድያ ኢልና ንጽውዖምን ብሜድያታቶም ዝምክቱ ዘለዎ ኤርትራውያን ሃገራውያን እውን በዚ ኣጋጣሚ እዚ ክንጠቕሶም ደስ ዝብለና። ብጻይ በረኸት ብርሃነ ኣዝዩ ዘኹርዑኻ ኣለዉ ኣብዚ ሰራዊት ሜድያ ናይ ደገ። ንኣብነት ዘኹርዑና ዘለዉ በዓል ሶል ሜድያ፣ ጆርጆ ድራር፣ ኤሪ ፈንቅል ሜድያ፣ ከምኡ ድማ ናባት ሜድያ ካብቶም ብዙሓት ንውክልና ዝጠቐስናዮም እዮም። ብጣዕሚ ብጣዕሚ ክነኣዱ ዘለዎም ንኤርትራ ዋልታን መኸተን ኮይኖም ብኡ መንጽር ኮይኖም ኣብቲ ደገ ልክዕ ከም ኣብ ውሽጢ ሃገር ዘሎ ሜድያታት ንሶም እውን ኣብ ደገ ኮይኖም ዝጻወትዎ ዘለዉ እዞም ጠቐስናዮምን ከምኦም መሰልቶምን በዚ ኣጋጣሚ እዚ እንሕበነልኩም ኢና እሞ ቀጽልሉ ክንብሎም ንደሊ። ሶል ሜድያ ብፍላይ ድማ ካብኡ ናብኡ ዝሰርሖ ዘሎ ምስ ጀርጆ ድራር ብቃላት እውን ክትገልጾ ዘጸግም እዩ እሞ ቀጽልሉ። ሕጂ እውን ኣብ መንጎ ዕላልና እዚ ክብል ኢለ ዘእተኽዎ ናብ ዕላልና ንምለስ ኣለና ተኸታተልትና። ብጻይ በረኸት ብርሃነ ብሌናይ ናብቲ ዝቕጽል ሕቶና ክንሰግር። ኣብ ኤርትራ ኣካል ሃገራዊ ህንጸት ኢልና እንጠቕሶም ሃገራዊ ዕብየትን ረቂቕ ናይ ዜጋታት ህንጸትን ኢልና እንጠቕሶ ክልሰ ሓሳባዊ ነጥብታት ኣሎ እሞ ፈለማ መምዘኒታት ሃገራዊ ዕብየት እንታይ እዮም? ረቂቕ ህንጸት ዜጋታት ክንብል ከለናኸ እንታይ ማለትና እዩ? ክተናኽፎ ጸኒሕካ ኢኻ፣ ክዓሙቕ ስለ ዝደለኹ እዩ። እታ ቀዳመይቲ ርቀት ህንጸት ዝብላ ኣነ እዋ። ንህዝብኻ ኣብቲ መትከሉ ደው ኢሉ ሓድነቱ ዓቂቡ ኣብ ሓደ ዕላማ ከም ዝዓስል ምግባር እያ። እዚኣታ ናምበር ዋን እየ ዝብላ ኣነ ብናተይ። መንእሰይካ ታሪኹ ፈሊጡ ንጽባሕ ንግሆ ዝኾኖ ስንቂ ናይ ኣእምሮ ወይ ሓንጎል ክሰንቕ እዚ መንግስትና ዝገብሮ እቲ ቀንዲ ህንጸት ከኣ እዚ እዩ። ብዓቢኡ ግን እቲ ጸጋታትካ ብምዕሩይ ወይ ኮመንሹረይ ዝኾነ ወይ ባላንስ ዝኾነ ዝርግሐ። ዲስትሪቢዩሽን ወይ ዝርግሐ ኣብ ህዝብኻ ክሳብ ርሑቕ ገጠራት ዝኸይድ። ኣብ ኩሉ ካብ ጫፍ ክሳብ ጫፍ። እሱ እውን እዚ መንግስትና ዝገብሮ ዘሎ እዩ። እቲ ዕብየት ዝበሃል እዚ እዩ። ዕብየት እኮ ማእለያ ዘይብሉ ማዕድናትን ሕርሻዊ ፍርያትን ስለ ዘብዛሕካ ኣይኮነን። ዕብየት ብዕብየቱ እንድሕር መጺእና ኣብ ኣፍሪቃ እኮ ንናይጀርያ ዝሓልፍ ሃብቲ ዘለዎ የለን እኮ። ኣብ ኣፍሪቃ እታ ዝዓበየት ሃብቲ ትውንን እያ ናይጀርያ። እታ ዝደኸየት ሃገር ግን ናይጀርያ እያ። እንታይ ስለ ዝኾነት? ሃብቲ ስኢና ድያ? እቲ ዝበዝሕ ምሁር እዩ ዝበሃል ማእለያ ዘይብሉ ምሁር ትውንን እያ ናይጀርያ። ኣብ እቲ ዝበዝሕ ጭውያን ግብረ ሽበራን ዝረኣየላ ሃገር እያ ናይጀርያ። እንታይ ስለ ዝሰኣነት? ስለዚ ሃብቲ ነይሩ እንተዝኸውን ደኣ እሞ ዕብየት ዘይህልዋ። ብድኽነት ተጨማለቐ ህዝቢ ጀሪካን ኣብ ከምዛ ቀዲምካ ዝበልካ ኣብ ሻኻ ክሕንኩኽ ትርእዮ ማእለያ ዘይብሉ መበል 10ይቲ ዶ መበል 9ይቲ ድያ ኣብ ዓለም ትበሃል ብጋዝ ኣበይ ኣሎ ደኣ እቲ ሃብቲ? እንታይ የርብሓካ? እቲ ትምህርትኻ እቲ ህዝቢ ተጠቒሙሉ ዶ? ብግቡእ ኣመቓሪሕካዮ ዶ? ሃብትኻ ኸ ማነጅ ጌርካዮ ዶ? ኬንያ ይበሃል ንኣብነት። ኬንያሲ ምዕቡል ዴሞክራሲያዊ ሃገር እዩ ይበሃል። ኬንያ ብማእለያ ዘይብሉ ምሁራት ዝፍለጥ ዓዲ እዩ ዝበሃል። ምዕቡል ኣብ ኣፍሪቃ ተባሂሉ እውን ይዝረበሉ እዩ። ኣብ ኬንያ ቀትሪ ይኹን ለይቲ ተረጋጊእካ ነብስኻ ረጊእካ ክትከይድ ትኽእል ዲኻ? ክትንቀሳቐስ ትኽእል? ኣብ ኬንያ እቲ ምሁር እየ ዝብል ኣካል ንባዕሉ ንረብሓ ህዝቢ ዘገልግል መቕርሐ ዘለዎ ኣሰራርሓ ይሰርሕ ኢልካ ትኣምን? ኣብ ኢትዮጵያ፣ እዚ ኢትዮጵያ ንሪኦ ዘለና፣ ኣይ ኢትዮጵያ እኮ እቲ ዝሃብተመ መሬት ከም ናይ ኢትዮጵያ ኣብ ካልእ መሬት ይረአ ድዩ? ኣሎ ድዩ? ወላ ደኣ እንዳ እምባሃቑ ናይ እንዳማቶም ይጠምት እምበር ሃብታም ሃገር እዩ፣ ቀጠልያ ሃገር እዩ። ነዚ ማነጅ ክገብርዎ ኣይከኣሉን፣ እንዳማቶም እንዳጠመቱ ስለ ዝኸዱ ዘለዉ። ስለዚ ሃብቲ ነዚ ገዲፍካስ ምንብሃቕ፣ ኣብ ኢትዮጵያ እቲ ዝኸፍአ ዝርገትን ሁከትን ልዕሊ ኢትዮጵያ ኣበየናይ ዓለም ኣሎ? ክልል ብክልሉ ተጎዛዝዩ፣ ሓድነቱ ተበታቲኑ፣ ጎረቤት ካብ ጎረቤት ሓውን ማይን ዘይልመነሉ ደረጃ ወሪዱ ዘሎስ፣ ኣዴኻ ስልማታ ወዲያ ጎደናታት ሸናዕ ዘይትብለሉስ ዓዲ ኢልካ ትዛረብ ትኽእል? ሎሚ እኮ ኢትዮጵያ ዝበሃል እኮ ኢትዮጵያዊ ሃገረይ ዝብል ንኽብል ዘሕፍረሉ ደረጃ እዩ ወሪዶም ዘለዉ እኮ። ኮንጎ፣ ኩለን እዘን ምዕራባዊ ኣፍሪቃ ዘለዋ ሃገራት፣ ማሊ፣ ኮንጎ፣ ብምለን። ኢኳቶሪያል ጊኒ ኩሉ። ኤግዛክትሊ። ሃብቲ ስኢነን እንታይ ኮይነን ይሕመሳ ኣለዋ? ሃብቲ ዘንብረካ ነይሩ ተዝኸውን ኣቐዲምና እውን ጠቒስና ጸኒሕና። ዘየንብረን ነዚአን። ሁከት ዘለዎ ዓዲ። ስለዚ ዜርካ ዜርካ ሰላምን ምርግጋእን ዘይብላ ሃገር ከም ሃገር ኣለኹ ኢልካ ክትዛረብ እውን ዘሕፍር ጥራይ እዩ። ስለዚ መምዘኒኻ እሱ ተኾይኑ፣ መምዘኒኻ ፈቐድኡ ፓላሶ ምስራሕ ተኾይኑ ብሓንቲ ሚሳይል ዝፈርስ እዩ። ከምዛ ሕጂ ትማሊ ኣብ በዓል ተልኣቪቭ፣ ኣብ በዓል ተህራን ንሪኦ ዝነበርና ማለት እዩ። ክንደይ ፓላሶታት ዓንዩ፣ ክንደይ ቢልዮንስ ኤንድ ቢልዮንስ ጠፊኡ። ስለዚ መጀመርያ ርግኣት፣ ካልኣይቲ ረቂቕ ህንጸት ሓድነትን ውህደትን ህዝብኻ ዕላምኡ ኣብ ሓደ ዕላማ ከም ዝዓስል ጌርካ መንእሰይካ ሃኒጽካ ክትጓዝም ጥራይ ዘለካ። እታ ዝረኸብካያ ጸጋ ድማ ብምዕሩይ መገዲ ኣመቓሪሕካ ህዝብኻ ብምዕሩይ ከም ዝካፈላ ምግባር፣ እዚኣ እታ ህንጸት ኢለ ዝሓስባ። ኣብ ምስዚኣ ትተኣሳሰር ገለ ገለ ቋንቋታት ኣለዉ። ህዝባዊ ግንባር ንባዕሉሲ ህዝባዊ ግንባር ዘዕበዮም ማለት እዩ። ኣብ ሚድያታት ናይዚ ቢቢሲ ከ ትብሎም ሓደ መጋበርያ ዕርዲ ኣሎ። ኣብኡ እልፊ ጣዕዋ ዝወሓጠ ሓርገጽ ዝመስሉ ምሁራት ኢና ዝብሉ ህዝባዊ ግንባር ሓንጊርዎም ዝኣተወ፣ ንህዝባዊ ግንባር ያኢ ሕጂ ብህንጸትን ብምሕደራን ብገለን ክወራዘይሉ ደልዩ ክትርኢ ከለኻ ብጣዕሚ ይገርመካ። ነዚኦም ንሕና እንታይ ምበልክዎም ኣነ፣ ብዛዕባ ህንጸት ሓሲብኩም ኣይኮንኩምን። ብዛዕባ ዕቤት ናይ ኤርትራ፣ ምሕደራ ናይ ኤርትራ ሓሲብኩም ኣይኮንኩምን። ሓድነት ህዝቢ ኤርትራ ክትበታትኑ ኣለዉ። ገሊኦም ተሸጒጦም ኣብ ናይ በዓል ዩኤን፣ ኣብ በዓል ኢዩ ትካላት ተቖጺሮም ኣሽሓት ዶላራት እንዳሸምጠጡ ሓደ ውላድ ስዉእ ክሕግዙ ዘይከኣሉ ጠላማት። ነዚኦም ኣነ ዕላማኹም፣ ሕልምኹም፣ ባህግኹም ኤርትራ፣ ሓድነት ኤርትራ ክበታተን፣ ህዝቢ መንግስቲ ኣጸሊምካን ደዊንካን ህዝቢ ምስ መንግስቲ ክተፋነን እዮም ሓሳቦም ነይሩ። ትማሊ ግን ኣርእይዎም እዩ። ኣዴታት፣ እቶም ዋዕሮ ኣዴታት ኤርትራ ብሓጎስ ክዘላ ምስ ረኣዩ ሰንቢዶም እዮም ንባዕሎም ንሶም። ክሕጎሱ ዘይኮነ ሰንቢዶም። ብናጽነትካ ኣይስንብድን ኢኻ። ስለዚ ነዞም ቋንቋታት እዚኦም ኣበይ ነይርኩም? ህዝባዊ ግንባር ኣብ 1970 ንጹር ራእይ ተሊሙ፣ ኣብ 1978 ንልዕሊ 10 ዓመት ዝኸውን ስትራተጂ ሓንጺጹ ምዝላቕ ክእውጅ ከሎስ፣ እዛ እንቋቑሖ ትኸውን ርእስኻስ ኣበይ ነይራ? ነይረን ዲኻ ትብል ኣብቲ ሰውራ? እንታይ ኣበርኪታ? ኣብ 1980 ናይ እማመ ሪፈረንደም ብንጹር ብምሉእ ኮንፊደንስ ክእውጅ ከሎ ህዝባዊ ግንባር እንታይ ኣበርክቶ ነይሩካ? እዞም ነይርና፣ ተቓሊስና፣ ሕጂ ግን ከምዚ ኢሎም ኣብ በዓል ቢቢሲ ቀሪቦም ከጸልሙን ህዝቢ ኤርትራ ከዋርዱን ዝደልዩ ዘለዉ ጽቡቕ ገይርና ክንምልሰሎም ምእንቲ ማለት እየ። ነይርካ 1990 እቲ ነቢ ዝኾነ መሪሕነት ህዝባዊ ግንባር ኣብ 1990 ኮይኑ ናጽነት ኤርትራ ኣዋርሕ ተሪፍዎ ኢሉ ክሕብር ከሎ እሞ እቲ ንሱ ዝኣወጆ ትንቢት ወይ ሓበሬታ ብልክዕ ኣብ ሰዓቱ ክፍጸም ከሎ ኣበይ ተሸኲዕካ ነይርካ ንስኻ ሽዑ? እንታይ ግደ ኣበርኪትካ? ህዝባዊ ግንባር ዘይኮነን ኣብ ሳሕል ጸሪቡ ሰብ ገይሩ ሓንጊሩካ ዝኣተወስ ህዝባዊ ግንባር ዶ ኣይኮነን? መን ኮንካ ሕጂ እስኻ ያኢ ተገምጢልካ ንህዝባዊ ግንባርሲ ህዝባዊ ግንባር ሃገር በየን ከም ዝመጽእ ዘይጠፍኦ ውድብሲ ሎሚ ተገምጢልካ ንህዝባዊ ግንባርሲ ሃገር በየን ከም ዝህነጽ ክትሕብሮ እሞ ካባኻ ምኽሪ ክጽበ፣ ምኽሪ ክሓትት ክልተ ሞት ይበሃል እዩ። ፓራዶክስ እዩ። ፓራዶክስ፣ ክልተ ሞት። መን ኣሚሩካ፣ መን ሓንጊሩካ ኣትዩ እንዳፈለጥካስ ተገምጢልካ ሎሚ ንስኻ መምህር ክትኮነሉ? እዚ እንታይ ኮይኑ ይስምዓካ? ሓደ ጸቢብ ኣእምሮ እዩ ንባዕሉ። እንታይ ይግምቱኒ ዘይምባል ማለት እዩ። እንታይ ኢኻ ኣበርኪትካ እስኻ? ኣብቶም ትሽትሽ ናይ ጸዓዱ ተሸጒጥካ ሎሚ ትሽምጥጦ ዘለኻ ዶላራትሲ ንህዝቢ ኤርትራ ንሓደ ውላድ ስዉእ ሓጊዝካ ዶ? ጥልመት ዶ ኣይኮነን እዚ ንባዕሉ? ነዚ ዘይገበርካስ መን ክገብረልካ ኢኻ ነታ ሃገርከ? ሕራይ እስኪ ብዛዕባ ህንጸት እስኪ ንቐፎ። ንስኻ ከ ኣበርክቶኻ እንታይ እዩ? ነቐፌታ ጥራይ? ህዝቢ ምብትታን ሓድነት? ኣዴታት ኤርትራ ኣይክነብዓን እየን። እታ ዋዕሮ ኣደ ኤርትራ ከምተን ኣዴታት ኢትዮጵያ፣ ኣዴታት ፍልስጤም፣ ኣዴታት ሊባኖስ ዝነብዕኦ ዘለዋ ክነብዓ እንድየን ሕልሞምን ትምኒቶምን ነይሩ። ኣደ ኤርትራ ከምዛ ትማሊ ዝረኣኹማ ግን ብሓጎስ ክትዘልል ክትነብር እያ። ትነብዕ ኣደ ኤርትራ ኣይክትርእዩን ኢኹም። ቅበጹ። እዚኣ መልሰይ ኣነ። ብኣካልን ብመንፈስን ካብታ ሃገር የለውን። ስለምንታይ ናይታ ሃገር ሕማቕ ነገራት ከጋውሑ ይዋፈሩ እዞም ሰባት እዚኣቶም? ንኣብነት ኣቐዲምና ዘምጻናዮም ሰራዊት ሜድያ ዝበሃሉ ስሞም ጠቒስና እውን ዘምጻናዮም ካብ ሃገሮም ዋላ ይርሓቑ ኣካል ሃገሮም ኮይኖም ምስ ህዝቢ ኤርትራ ኮይኖም ምስ ህዝቦም ስለ ዝምክቱ ዘለዎም ኣብ ደገ ኮይኖም ጠቒስናዮም። እዞም ሰባት እዚኦም እዞም ጠቐስካዮም ትርፍ ክርዳታት ናይ ታሪኽ ማለት እዩ። ብመንፈስን ብኣካልን ካብ ኤርትራን ካብ ህዝቢ ኤርትራን ርሒቖም እናሃለዉ ንጸለመ ኤርትራ ክንዲ ዝዛረቡ ስለምንታይ ክሕብኡ ዘይመረጹ ስለምንታይ? ረብሓ። ካልእ እንታይ? ዋላ ሓንቲ ረብሓ። ኣጸሊምካ ዋላ ኤርትራ ብትን ትበል፣ ዋላ ሓድነት ህዝቢ ኤርትራ ይጎዛዘ ንዖም ዘገድሶም ኣይኮነን። እዚ ንሪኦ ዘለና እኮ ፈቐዶ ሃገራት ኬድካ ካምፓኒታት መስሪትካ በቲ ዝኣከብካዮ ቋሬጣ ናይ ኣነ ዴሞክራሲያዊ ኣነ ገለ እንዳበልካ ትእክቦ ብሽም ምንቅስቃሳት ቋሬጣ እዩ። ቋሬጣ ልማኖ። ነዚ ቋሬጣ ነዚ ክትእክብ ግን ሽም ክትህብ ከተጠምቖ ኣለካ። ስለዚ ህዝቢ ኣይገደሰካን እዩ። እዚ ትማሊ ዝረኣናዮ እኮ እዩ። እዚ ናጽነትና ኣይኮነን ኢሎም። ካብ ዝኸፍእ ኣሎ? ዓሰርተታት ኣሽሓት ግንባሮም ተወቒዖም ድፍእ ዝበለሉ ኣስሓኮ ተዝህልዎም ነዚ ከማን ምሓሰቡ። እዛ ሎሚ ኣብ ድርኩኺት ናይ ዝኽሪ ጀጋኑና ኮይና ንዛረብ ስለ ዘለና፣ ነዚ ጅግና እዚ ትኽሕድ ኣለኻ ማለት እዩ። ናጽነት ምኽሓድ ማለት ነዚ ጅግና እዚ ትኽሕድ ኣለኻ። ኣብ ኣጻምእ ዝዘልል ዝነበረ ጅግና ከማኻ እዩ። ናትካ እኮ ናይ ጅግና ታሪኻ። ጅግና ኣይኮነን። ከምዚ ዓይነት ተመራስሐ ዜጋ እየ ዝብላ። ዜጋ እኮ ኣይኮነን። ዜጋ ብናጽነቱ ኣየብሉን። ተኸታተልትና፣ ከምዚ ብጻይ በረኸት ብርሃነ ክገልጾ ዝጸንሐ፣ እዞም ብሚእታዊት ክትሪኦም ከለኻ ግምት ሂብና ዘይኮንና ንዛረበሎም ዘለና። 1 ካብ 100፣ 2 ካብ 100፣ 1 ካብ 100 እውን ዝበቕዑ ኣይኮኑን። ብመንጽር እቲ ብዝሒ ክትሪኦም ከለኻ ግን ከምቲ ኣብ ኣበው እውን ናይ ኣቦታትና ምስላ ዘሎ፣ ሓደ ቁማል ስረ ይፈትሕ፣ ሓደ ከዳዕ ሃገር የፈድሕ ስለ ዝኾነ ኢና ቁሩብ ሕልፍ ኢልናዮ እምበር ብዙሕ ግምት ዝወሃቦም እውን ኣይኮኑን። እቲ 99 ህዝቢ ኤርትራ ሚእታዊት ኣብ ውሽጢ ሃገር ይሃልዉ ኣብ ደገ ብርሱን ሃገራዊ ወኒ ኣለኹልካ ሃገረይ ስለ ዝብል ዘሎ እዚኦም ቁንጣሮ ዋጋ እውን ዝወሃቦም ኣይኮነን። ግን ክስምዖም እኳ ነቲ ኣሰር ናይ በደሎም ክጥቀስ እውን ስለ ዘለዎ ኢና ንጠቕሶ ዘለና። እስከ ናባኻ ምለስ ብጻይ በረኸት ብርሃነ። ኣብቲ ዕቤት ናይ ኢትዮጵያ፣ መንጽር ናይ ዕቤት ናይ ኢትዮጵያስ እንታይ እዩ ኣብ ዝበልኩልካ ዓንተወይ ስግር ዝበልናያ ነጥቢ ነይራ እሞ ኣብኡ ክንኣቱ። ብልክዕ እንታይ መሲልካ ሕጂ ካብ ኣፍደገ ወይ ሳበርብስ ናይ ኣዲስ ኣበባ ውጽእ ኢሉ ዘይፈልጥ ኣፍደገ ገዝኡ ከይዱ ክናፈስ ዘይክእል ሰብሲ በየናይ ዓንቀጽ እዩ ብዕቤት ክዛረብ? እንታይ ዓይነት ዕቤት ናይ GDP ዓለም ዘይፈልጦ ፕሮዳክሽን ስለ ዘርኣየ ወይ GDP ስለ ዘለዎ እዩ? ትሕቲ መሬት ዝሃነጾ ሕርሻ ወይ ዕቤት ተሎ ኣይንፈልጥን። ልዕሊ መሬት ዘሎ ናይ ኢትዮጵያ GDP ግን ዜሮ ምዃኑ እዩ። ኣየናይ ኢንካም ፐር ካፒታ ዕቤት ስለ ዘርኣየ እቲ ህዝቢ እሞ እንታይ ፕሮዳክሽን ስለ ዘለዎ ከ ዕቤት ከርኢ? ህዝቡ ኣብ ኣደባባይ ወፂኡ ተቆሪፅና ኣይንምሳሕን ኢና፣ ንስራሕና ክንበፅሕ ንትራንስፖርት ዝኸውን ስኢና፣ ገዛ ክራይ ስኢና ኢሉ ባዕሉ ዓው ኢሉ ኣብ ኣደባባይ እንዳተዛረበ በየናይ ዓንቀፅ ኢኻ ብዛዕባ ዕቤት ክትዛረብ? ኤክስፖርት ኦቨር ኢምፖርት ኦቨርዌልም ገይሩ ወይ ዓብሊሉ ኮይኑ ድዩ ዕቤት መፂኡ? ዶ ዋላ ውዑይ ጣይታ ንዱባይ ስለ ዝሰደድካ እሞ የሓበሻ ምግብ ቤት ዝብል ታቤላ ስለ ዝለጠፍካ ድዩ ዕቤት መሲልዎ? ዕቤት ዝበሃል እኮ እዚ ዝበልናዮ እዩ። መጀመርያ ሰላምካ ከተረጋግጽ ክትክእል ኣለካ። እታ ቀዳመይቲ ዕቤት። ህዝብኻ ኣረጋጊእካ ሰላም ዘለዎ፣ ሰላም ዘይብሉ፣ ፍትሒ ዘይብሉ፣ ኣብ ዝኾነ ይኹን ቦታ ዕቤት ኣርእየ እንተኢሉካ፣ ሓሳዊ ለኽባጥ ጥራይ እዩ። ነቲ ህዝቡ ከደናግር ደሊ እዩ። በዓል DRC ኢልና ኣቐዲምና ጸኒሕና፣ በዓል ማሊ፣ በዓል ኮንጎ፣ እተን ዝሃብተማ ብሪሶርስ እየን። ኣብ ምንታይ ኣለዋ ሎሚ? ቬንዙዌላ እንታይ ስኢና ድያ? ብነዳዲ ዘዕለቕለቐት ሃገር ዘይኮነትን። ኣብ ምንታይ ኣላ? መንጢሎም ኣትዮም ብስሪኡ ሓፍ ኣቢሎም ዝወሰድዎ መራሒኣ እኮ ብኾፎም ማለት እዩ። እዚ ድዩ ዕቤት? ብሃብቲ ነይሩ ተዝኸውን ኣበይ ኣሎ እቲ ሃብቲ ሕጂ? መይቲ ጸኒሐ እታ ሃገር ማለት እዩ። የለን እምበር። ሃገራዊ ጸጥታኡ ከውሕስ ዘይክእል ሃገር እንታይ ማለት እዩ? ሃገራዊ ጸጥታኻ እውን ከተውሕስ ዘይትኽእለሉ ደረጃ፣ ሰላምካ ክትዕቅብ ዘይትኽእል እንተኾንካስ ዕቤት ኣርእየ ክትብል፣ ከምዚ ሕጂ ኢትዮጵያ ተመዝቕ ይብላ ዓረብ። ተበታቲኑ ተሓማቲሉ ዘሎ ሃገርሲ ዕቤት ኣርኢ እንተኢልካስ ተዋስኦ ድዩ ዝሰርሕ ዘሎ ጥራይ ኢኻ ክትብሎ ትኽእል። ስለዚ ዕቤት ዝበሃል ምናልባት ትርጉሙ ኣጥፊኡ እየ ዝብል ኣነ ኣብ እቲ ኢትዮጵያ ዝበሃል ሃገር። ኣእምሮ ዘለዎ ሰብ ተሎ ኸዓ መጀመርያ፣ ዩኒቨርሲቲ እከለ፣ ዩኒቨርሲቲ እከለ፣ ከምዚ ዓይነት ከምዚ ሕርሻዊ ዕቤት ይበሃል። ዩኒቨርሲቲ ናይ ዘብዛሕካ መዓስ ኮይኑ እሞ? ሽሞም ከንብቡ ዘይክእሉ፣ ካርትኦም፣ ኣዲስ ኣበባ ዝበሃል ናይ መን እዩ፣ ናይ መን ርእሲ ከተማ፣ ርእሲ ከተሞም ዘይፈልጡ እኮ ኣለዉ። ስለዚ ዕቤት ዝበሃል እኮ መጀመርያ ሓንጎል ሰብካ ኢኻ ትሃንጽ ክትክእል ኣለካ፣ ዓቕሚ ሰብካ። ከምዚ ሕጂ መንግስቲ ኤርትራ ዝገብሮ ዘሎ። ሳንቲም ንህዝቡ ዘይከፍል፣ ድጎማ ገይሩ ንድኻ ከምህር ዘይክእል። ስለዚ ኣነ ናይዚኦም ዕቤት ተዋስኦ ጥራይ እየ ዝብሎ። That's it። ዜርካ ዜርካ ግን ደሚርካ ምስዞም ናይ ከዳዓት ዝገብርዎ እውን እስኻ ንመን ኢኻ ሕጂ ክትወራዘየሉ እየ ዝብሎ። ንመን ኢኻ ትወራዘየሉ? ዓዲ ሃገር ኮይንካ ኣብ ሚድያታት ዓሪድካ ጸጸኒሕካ ኣብ ዓመታዊ በዓል BBC ዝበሃል ኣሎ ሓደ ናይ ትግርኛ መጋበርያ ኣብ ኤርትራ ህዝቢ ብሓድነት ክስሕቕ ክዘልል ሓደ ሩፍታ ዝፈጥር መጋባእያ ክረአ ከሎ ግድን እዩ ሓደ ተጻባእየ ወይ ተቋማርየ ዝብል ጓንጓ ኣምጺኦም ብዛዕባ ኣንጻር ህዝቢ ኤርትራ። ሕጂ ግን ዝሰምዖም የለን። ሕጂ ጠፊሾም እዮም። ምኽንያቱ እቲ ሓቂ ኣብዚ እዩ ዘሎ። ንሕና ሃብትና፣ ጸጋና፣ ሓድነትና እዩ። ሰላምና እዩ። መጀመርያ መኣስ ንበጽሖ ከኣ ንፈልጥ። ትማሊ ትማሊ ሃገር ከምጽእ ዘይጸገሞን ዘይኣገሞን ህዝባዊ ግንባር ናይ ሎሚ መንግስቲ ኤርትራ ሃገር ብኸመይ ይህነጽ ማንም ሰብ ካብ ማንም ኣካል ምኽሪ ዝጽበ ኣይኮነን። ምኽሪ ሃብቲ ወላ እንተኾነ፣ ጸጋ ወላ እንተኾነ፣ ተወሳኺ ድርዒት እውን እንተኾነ፣ ካብ ነፍሲ ወከፍ እዞም ተጻባእቲ ናይ ዝብሎ ተቋመርቲ ሸቃጦ ካብዚኦም ንጽበዮ ግን የለን። ኣዝዩ ፍሉይ ነገር እዩ። That's it። ብጻይ በረኸት ብርሃነ ብሌናይ፣ ብስም ኩሎም ተኸታተልቲ ነመስግን። ሕቶታትና እውን ገና ቀጻሊ እዩ። ተኸታተልትና፣ ቅድሚ ገለ ሰሙንሲ ሓደ ቀራቢ ሰብ የዕልል ነይሩ ምሳና። እንታይ እዩ ዝብል? ህዝቢ ኤርትራ ካብ ቀደሙ ስልጡን ህዝቢ እዩ። ካብ ኣርባዓታት ጀሚሩ፣ ሃገርነትን ናይ ሃገርነት መሳልልን ዝፈጥር ሃገርን ህዝብን እዩ ነይሩ። እቲ ዝገርም ክሳብ ሕጂ ዘስካሕክሓኒ ግን እዚ ምዕቡል ህዝቢ እዚ ብድሕርቲ ኢትዮጵያ ንዓመታት ክግዛእ ምዃኑ ምኽኣሉን ብዝተናውሐ ቃልሲ ድማ ናጽነቱ ኣረጋጊጹ ከምዚ ኢሉ ሃገርነቱ ኣረጋጊጹ ዝኸይድ ግን እቲ ዘሕብን ነገራትን እዩ ኢሉ ዘዕለለና ነጥቢ ተዘኪርኒ። ምስዚ በረኸት እውን ክብሎ ጸኒሑ ብምትእስሳር እዩ። ኣብ ኣሰር ሰዓብ ናይዛ ሕቶ እዚኣ ግን ናባኻ ተመሊሰ ብጻይ በረኸት ብርሃነ። ኣብ ግዜ ሓርነታዊ ቃልሲ ነቲ ዝካየድ ዝነበረ ሃገራዊ ቃልሲ፣ እዚ ቃልሲ እዚ ዕወትን እዩ ንብላሽ እዩ ዝኸይድ ዘሎ ክብሉ ጸኒሖም። ኣብ 91 ድማ በቲ ህዝባዊ ግንባር ዝምራሕ ቃልሲ በሎኽ ኢሉ፣ ንህዝቢ ኤርትራ ናጽነት ኣግዚሙ። ኣብቲ ናይ ድሕሪ ናጽነት ቃልሲ ከኣ ብኡ መንጽር እቲ ከምዚ ክትጠቕሶ ዝጸናሕካ ንኤርትራ ዘይስማ ጠቐር ምቕባእ ገለመለ ክሳብ ሕጂ ይኸይድ ኣሎ። ስለምንታይ ነዚ ቀደም ብጽፍሩ ዝተዓወተ ህዝቢ ሕጂ እውን ብጽፍሩ ዝኸይድ ዘሎ ሃገር ስለምንታይ ዘይምሕርዎ? ሰውራዊ ጉዕዞ እኮ ቃልሲ ጥራይ ኣይኮነን፣ ወይ ድማ ምትሕንናቕ ኣንጻር ጸላኢ ጥራይ እኮ ኣይኮነን ነይሩ። ኣብቲ ጸልማት በረኻ ሚኒ ኢንዳስትሪስ ኣቑሙ፣ ፋብሪካ ሳሙና፣ ፋብሪካ ኮንጎ፣ ጫማ ክብል እየ፣ ፋብሪካ መድሃኒት፣ ሞደስ፣ ባትሪ። ፋብሪካ መድሃኒት፣ ፋብሪካ ሓጺንን ጽርበት ሓጺንን ዕንጸይትን፣ ማእለያ ዘይብሉ ፋብሪካታት ኣቑሙ እኮ እዩ ዝጓዓዝ ነይሩ። ከተማ ኮይኑ፣ ድሮ ሃገር ኣቑሙ። መንግስቲ እኮ እዩ ነይሩ። ካብ ሽዓ ዝጀመረ ራእይ እኮ እዚ ሎሚ ዝትግብሮ ዘሎ መንግስቲ ኤርትራ እኮ። ስለዚ ዝርድኦም እንተኾይኑ ኣካይዳ መንግስቲ ኤርትራ ዘገምታዊ ኣካይዳ፣ ኣካይዳ ጎብየ ስቕ ኢሉ ኣይኮነን ተባሂሉ። ዘገምታዊ ኣካይዳ እዩ። ጉዕዞና ጉዕዞ ጎብየ እዩ። እቲ ከልቢ ይነብሕ፣ ገመል ጉዕዞ ይቕጽል እያ ሕጂ እውን። ስለዚ ዝነብሐ ነቢሑ ዘርክበሉ ምኽንያት፣ ዓቕሚ የብሉን። እዚ ትብሎ ጸናሕካ እኮ ተስፋ ቁረጹ ተባሂሉ እወ። ዘይዕወት ቃልሲ እንዳበልካ። ሰውራ ኤርትራ ክዕወት ኣይክእልን እዩ ዝብል ተስፋ ዘቑርጽ እኮ ነይሩ እኮ። እሞ ገሊኦም እኳ ደቂ ሃገር እዮም እቶም ከምኡ ዝብሉ። ንጸላኢኡ ቀጥቂጡ ደኪሩ ምስ ኣውጸአ ግን ድሕሪኡ እውን ናጽነት መጺኣ ከጣቕዑ ተራእዮም። ንሶም እዮም ዝሊ ነይሮም። መን ዝኸፈለልካ ዋጋ ትዘልል ነይርካ? ትሓምዮ ዝነበርካ፣ ማዕዶ ኮይንካ ተካሻሙሾ ዝነበርካ ሰውራ ተዓዊቱ ምስ መጸ፣ ህዝቢ ኤርትራ እኮ ኩሉ ግዜ ጽንዑን ሓያልን በዓል መትከልን እዩ። እስኻ ስለ ዝበልካዮ ዝጎድል መትከል የብሉን። ስለዚ እቲ ህንጸት ሕጂ እውን ንሱ እዩ። እዚ ሕጂ ንሪኦ ዘለና ብናጻ ተደጒሙ ማልያ ዘይብሉ መንእሰያት ተመልሚሉ ዝምረቕ ዘሎኸ ህንጸት ዶ ኣይኮነን? እቲ ዝዓበየ ህንጸት ዶ ኣይኮነን? እዚ ስትራተጂካዊ ዲጋታት ለይትን ቀትርን ዝምረቕ ዘሎኸ እንታይ ድዩ እቲ ህንጸት ዝበሃል? ንዕኦም ህንጸት እታ ጸባብ ሓንጎሎም ክንንቋቋሖ ትኸውን ህንጸት ዊጥ ኢሉ ፓላሶ 11፣ 10 ወይ 20 ፓላሶ ስቴፕስ ምርኣይ። እዚኣ እያ ንዕኦም። እዚኣ ግን ብሓንቲ ድሮን ትፈርስ እያ። ብሓንቲ ሾት ግን ሓደ መንእሰይ ክትሃንጽ ኣይትኽእልን ኢኻ። ሓደ ሕብረተሰብ ሓድነት ክትፈጥር ኣይትኽእልን ኢኻ። ስለዚ ጸጋና ሓድነትና እዩ ንሕና። ጸጋና ዝተሃንጸ ሓንጎሉ ሼፕ ዝኾነ መንእሰይና እዩ። ጸጋና እዚ ንሃንጾ ዘለና ዲጋታትና እዩ። ልዕሊ ኩሉ ጸጋና ሰላምና እዩ። ተኸታተልትና፣ ከምዚ ብጻይ በረኸት ብርሃነ ዝሕብረና ዘሎ፣ ኩሉ ግዜ ምዕባለ መሳልል እዩ። ናብ መሰረታትካ ተመሊስካ ንመጻኢ ምምዕዳው እዩ ዝበሎ ብጣዕሚ ተንካፊ ነጥቢ እዩ። እቲ ዋና ዛዕባና እውን ርግእቲ ኤርትራ ውጽኢት ጽንዓት፣ መኸተን ነዊሕ ራኢን ዝብል እዩ። ንኣብነት ኣብቲ ጽንዓት ክንብል እንከለና ናይ ህዝቢ ኤርትራ ጽንዓት የርእየካ፣ ናይ መሪሕነት ጽንዓት እውን የርእየካ። ኣብቲ ነዊሕ ራኢ እውን ኣርሒቑ ዝጥምት መሪሕነት ስለ ዘለዋ እዛ ሃገር ከምዚ ኢላ ብተደጋጋሚ ኣብ ዓወት ትርከብ ዘላ። ብጻይ በረኸት፣ ሕጂ ናበይ እየ ክመልሰካ? ተኸታተልትና፣ ኣብዚ ሕጂ እዋን ኣብ ውሽጢ ሃገር ዘለኹም ይኹን ኣብ ደገ ኣዝዩ ፍናን ፈጢሩሉ ዘሎ ንህዝቢ ኤርትራ፣ እታ ብጠቐነ ጠቐር ዝተቐብአት ኤርትራ ሎሚ መሪሕ ኮይና ኣብ ፖለቲካዊ፣ ኣብ ዲፕሎማስያዊ ዝመርሐት ሃገር፣ ዝቐደመት ሃገር ኮይና ኣላ። እስከ ብጻይ በረኸት ብርሃነ፣ ኣብዚ ኤርትራ በጺሓቶ ዘላ ሕጂ ኣብ ፖለቲካ፣ ኣብ ዲፕሎማሲ፣ ናብ መሪሕነት ገጻ ትኸይድ ዘላ ኤርትራ ኮይና ኣላ እሞ እንታይ ትብሎም ተኸታተልትና? ውጽኢት ዓቕልን ትዕግስትን፣ ውጽኢት ጽንዓትን መኸተን ናይ ህዝቢ ኤርትራ እዩ እዚ። ልዕሊ ዝኾነ ይኹን ውጽኢት እቲ መትከሉ ዘይቅይር፣ ምስ ንፋስ ዝኾነ ዝነፈሰ ንፋስ ዘይልሎ ክቡር መሪሕነት። እቲ ትማሊ ዝእግደናን እቲ ትማሊ፣ እታ ሴድያ ትማሊ ንዓና ትእግድ ዝነበረት ተጠዊና ኣብኣ ኮፍ ኢልና ኣሎና። ስሕበት ማእከል ዓለም ኮይንና ኣለና ኣሎና። ዓለም ዮሃና ትብለሉ ደረጃ ንዓና ተመሊስታ። ሕጂ ኸ እንታይ ይብሉ እዞም ከዳዓት? ልዕሊ ዝኾነ ይኹን ናይ ደገ ተጻብኦ ዘይኮነስ ናይ ውሽጢ ተጻባኢ እየ ዝብልሲ ሕጂ ኸ እንታይ ትብል? ኤርትራ ዮሃና ትበሃል ኣላ ሕጂ። ትማሊ ዝእግደና ዝነበረ ሎሚ ፍትሒ ክንሰርሕ ኣብታ ሴድያ ደው ኢልና ኣለና፣ ኮፍ ኢልና ኣለና። ዓለም እያ ኸኣ መሪጻትና፣ ባዕልና ዝደየብናዮ ኣይኮነን። ኣብቲ ንምሉእ መጋባእያ ዝእክብ ኮሚተ ናይ ፕረዚደንት፣ ምኽትል ፕረዚደንት ኮይና ኤርትራ ተመሪጻ ኣላ። ምስኡ ተኣሳሲርና ኢና ኣምጺእና ዘለና። ስቕ ኢሉ ዝመጸ እኮ ኣይኮነን እዚ። ሓደ እቲ ዲፕሎማስያዊ ጻዕሪ ናይ ኤርትራ ማለት መንግስቲ ኤርትራ። ካልኣይ ከኣ እቲ ፍትሒ፣ እቲ ልክዕ ናይ ኤርትራ ሓቅነት፣ ናይ ኤርትራ ርትዓዊ ኣካይዳ፣ ናይ ኤርትራ ፍትሓውን ዲሞክራስያውን ኣካይዳ። ውጽኢት ናይቲ ዓቃል ኣንዊሑ ዝርኢ ራእይ ናይ ራእዩ መቲሩ ዝኸይድ፣ ብቅንዕና ዝኸይድ ምዃኑ ዓለም ኣጽኒዓቶ። ተጠውያ ኸኣ ኣብኣ ኮፍ ከም ንብል፣ እዚ ኮረሻ እዚ ስቕ ኢሉ ዝመጸ ኣይኮነን። እዚ ስልጣን እዚ ንስለ ስልጣን ከኣ ኣይኮነን። ፍትሒ ንኽንሰርሕ ኢና ተመሪጽና ዘለና፣ ፍትሓውያን ስለ ዝኾንና። እዚ ኣነ ተቋማሪ እየ፣ ኣነ ከምዚ እየ፣ ኣነ ጀብሃ እየ፣ ኣነ ከም መጀመርያ ኣነ ክገልጻ ዝደሊ ጀብሃ መን እዩ? ንሕና ካብ ጀብሃ ኢና ተወሊድና። ህዝባዊ ግንባር ካብ ጀብሃ እዩ ተጫጭሑ። ብሽም ጀብሃ ኣይትሸቅጥ። ጀብሃ እቶም ጀጋኑ ኣርካና ዝወደቑላ እያ። ጀብሃ እቶም ሰብ ዳንጋ፣ ሰብ ጋምበለ፣ ኣርካናት መንደፈራ ዝመረጸቶም በዓል ተምነዋ ኣርሄ፣ በዓል ሃብቶም ዑቕበኣብ፣ ከመይ ዝመሰሉ ኣርካናት ጀጋኑ ዝወሓጠት ዝተኸፍሉላ ሰውራ፣ ሰውራ ኤርትራ እዩ ጀብሃ። ኣደ ኤርትራ፣ ዋዕሮ ኣደ ኤርትራ፣ ተጋዳላይ ሻዕብያን ተጋዳላይ ጀብሃን እያ ወሊዳ። ክልቲኦም ካን ናጽነት እዮም ተጋዲሎም። ብማንም ሸቐጥ፣ ብማንም ብሽም ጀብሃ ክኸውን ኣይክእልን እዩ ብገለ። ጀብሃ ማለት ንሕና ኢና። ሻዕብያ ማለት ንሕና ኢና። That's all። ዕድል የብልኩምን፣ ግዜ የብልኩምን፣ ወዲእኩም ኢኹም፣ ኣብቂዕኩም ኢኹም እየ ዝብሎም ኣነ። እታ ዓለም ኣብ ዊጥ ኢላ ኣብ ኮረሻ ኮይና ንሕና ኣብ ዘይብሉ ትፈርደና ዝነበረት፣ ሎሚ ኣብቲ ፍርዲ ኣካል ኮይንና ከኣ ንዓለም ብፍትሒ ክንፈርድ ተመሪጽና ኣለና። ዮሃና ንህዝቢ ኤርትራ። ዮሃና ከኣ ልዕሊ ዝኾነ ነቲ 60 ዓመት ከርተት ዝበለ ክቡር ፕረዚደንት ኢሳያስ ኤርትራ። እንቋዕ ሓጎሰካ፣ እንቋዕ ፍረ ጻማኻ ረኣኻ እዩ ዝብሎ። ኣዝዩ ፍሉይ ነገር እዩ። ያ። ተኸታተልትና፣ ኣብ ታሪኽ ናይዛ ሃገር ምልስ ኢልካ ንታሪኽ እናኽትውከስ ሓደ ዝገርም ነጥቢ፣ እዚ ብቁጽሪ ምእኩትን ርቡሕን ዝኾነ ህዝቢ፣ ህዝቢ ኤርትራ፣ ኣብ ናይ ቅድሚ ናጽነት ጉዕዞኡ ንልዕሊ 120፣ 150 ሽሕ ዝግመት ኣብ ጸሊም ኣፍሪቃ፣ ብጸሊም ሰራዊት ዝፍለጥ ኣዝዩ ምኩሕ ሰራዊት ደርግ ድሂኹ ናጽነቱ ኣረጋጊጹ፣ ኣብ ናይ ድሕሪ ናጽነት ድማ ብተበራረይቲ ተጻብኦን ኣንጻር ኩሉ መሰናኽላት በዲሁን ብዓወት ኣብ ርእሲ ዓወት ኮይኑ ዝቕጽል ዘሎ ናይ ህዝቢ ኤርትራ ምስጢር፣ ምስጢር ኢልካ ጥራይ ኢኻ ክትሓልፎ። ኣዝዩ ዝደንቕ ናይ ድንቅታት ድንቂ ነገር እዩ። እዚ ኢለ ናብ ብጻይ በረኸት ተመሊሰ ተኸታተልትና። ብጻይ በረኸት ብርሃነ ብሌናይ፣ ዋና መሰረትና ርግእቲ ኤርትራ ውጽኢት ጽንዓት መኸተን ነዊሕ ራእይን ዝብል እዩ እሞ፣ እዘን ጽንዓት መኸተን ነዊሕ ራእይን ኣብ ህዝቢ ኤርትራ እንተዘይህልዋ፣ ምስሊ ናይዛ ሃገር እዚ እንታይ ምኾነ ትብል? ኣይምሃለናን። 3 ሚልዮን ምስ 120 ሚልዮን ገጢሙ፣ ምስ ሙሉእ ደገፍቶምን መወልቶምን ስዒራ እያ ትነብር ዘላ። እዚ ሰላም እዚ ከንቱ ዝመጸ ሰላም ኣይኮነን። ብብላሽ ዝመጸ ኣይኮነን። ብጽንዓት ህዝቢ ኤርትራ ዝመጸ እዩ እዚ ሰላም። ብጽንዓት ናይቲ ብሰልኡ ኣነጺሩ ምስ ዝኾነ የማን ጸጋም ዘብል ህቦብላ ናይ ዓለም ኣቕጣጭኡ ዘይቀየረ፣ መኣዝኑ ዘይሰሓተ መርሕነት ሳላ ጽንዓት ናይዚ ዝመጸ እዩ። ስኡ ኢሉ ዝመጸ ኣይኮነን። ብፍላይ እዚ ሕጂ ዲፕሎማስያዊ ዓወት ረኺብናዮ ዘለና። ዓለም ኣንቢባ ኤርትራ መን እያ፣ ኤርትራ እንታይ ትመስል፣ ብልክዕ ናትና ሂባትና ኣላ። ዋጋ ዝተኸፍሎ ራእይ። እዚ ኸኣ መስዋእቲ ተኸፊሉሉ እዩ። ስኡ ኢሉ ዝመጸ ኣይኮነን። ተረቢሽና ኢና። ዓለምሲ ኣብ ልዕሌና ዝገበረቶ በደል፣ ኣብ ልዕሌና ዝገበረቶ ጸቕጢ፣ ኣብ ቁጠባዊ፣ ወተሃደራዊ፣ ኢኮኖሚያዊ፣ ኣይ ሚን፣ ዲፕሎማስያዊ፣ ህዝቢ ከይነብር፣ ንኸይንነብር ጥራይ፣ ንሕና ኣብ ዘለናሉ ለይቲ ተጋቢእካ ከይተረፈ እገዳታት ዝተበየነሉ፣ እንታይ ዘይሐለፈ ህዝቢ ኤርትራ? መሬትና ተወሪሩ፣ ህዝብና ባዲሙ፣ ዓድታትና ከም ዘይነበረ ተደምሲሱ፣ ተቓጺሉ። ነዚ ኩሉ ግን፣ እዚ ሕጂ ሎሚ ዝረአ ዘሎ፣ ክንድዚ መይቶም፣ ክንድዚ ተፈጢሮም፣ ኣብ ኤርትራ ዝጸነተኸ? ብተመልከተለይ 400 ኮፍ ኣቢልካ ብታንኪ ሓጨጭ ዝብል ህዝቢ ሽዕብከ? ትማሊ ትማሊ ዝተዃዕተ መቓብር ስዉኣትና ኣብ ሻምብቆኸ? ብይን ህልቂት ንሰምሃር እውን ሰገሮ። ፍቅሪ ሸባሕ ሽዕብ ገድገድ ወቒሮ። መሬትና ተወሪሩ፣ እንዳ ጓዘምካ፣ እንዳ ጋለብካ መጺእካ፣ ካብ በዓል ባረንቱ፣ ኣብ በዓል ሰንዓፈ፣ ድኳናት ተሰሪቑ ዝኸደኸ? ዝተደፍራ ኣሕዋትናኸ? እንታይ ቅብጸት ተባሂሉ ዝፍለጥ ናይ ባጽዕ ናይ 1990 ማእለያ ዘይብሉ ናፓልም ዝተቓጸለ ህዝብናኸ? ክሳብ ሕጂ ዘሎ ኣሰሩ ህንጻታት ከም ዘይነበረ ዝኾነኸ? ምስ መን እዩ? ጸብጺብካ ይውዳእ ድዩ ናይ ኤርትራ? ስለዚ ደሚርካ ደማሚርካ እዚ ኩሉ መኸተ እዚ ብጽንዓትን ሓድነትን ህዝቢ ኤርትራ ዝተረኽበ ዓወት እዩ። ማንም ሓገዝ ኣይሓተትና፣ ማንም ምወላ ኣይሓተትና። ክሳብ እዛ ሰዓት እዚኣ ኸኣ ልቓሕ የብልና፣ ዘጓዕባዓልና የለ፣ ዝእውደና የለ። ብስረናን ብጅግንነትናን ኢና ንኸይድ ዘለና። ነዚኣ ኖ ዝብል እንተኾይኑ ትተሓጎም ጥራይ ዝብል ኣነ ይምጻእ፣ ይመክት፣ ይማጎት ኣብዚ። ልክዕ ንሳ እያ እታ ኤርትራ ትበሃል። ምስላ ብልክዕ ስለ ተፈልጠ ኸኣ ሓፍ ኣቢሎም ኣብታ ኮረሻ ስልጣን ኮፍ ኣቢሎማ ኣሎ ሕጂ። ሕጂ ኸ እንታይ ትብሉ? ነዚኣ እየ ዝብል ኣነ። ሕጂ ኸ እንታይ ትምልሱ? ሻዕብያ፣ ሻዕብያ ትብልዎ ዘለኹምሲ ሻዕብያ መጺኡ ድዩ እቲ ኮረሻ ኮፍ ኢሉ ባዕሉ? ሓቅነቱ ምስሉ ብልክዕ ስለ ዝተመዝነ ኤርትራ ትበሃል ሃገር ትማሊ እኮ ርኢና ኢና መዓልቲ ናጽነት እኮ። ብዮሃና ኣዕለቕሊቕና። ሓድነት ህዝቢ ኤርትራ ተመስኪሩ። ፈሽፈሽ ኣትይዎም እቶም ተጻባእቲ። ማዕረ ከምዚ ድዩ? እዚ ህዝብስ እንታይ ዓይነት ህዝቢ እዩ? ብኸመይ እዚ ሓድነት እዚ ዝፍጠር ዝመሃዝሲ እንታይ እንተኸፈልካ እዩ? ከፊልካ ኣይመጽእን እዩ እዚ። መስዋእቲ ተኸፍለሉ ሓድነት እዩ እዚ። መስዋእቲ ተኸፍለሉ ስምረት ስጥመት እዩ እዚ። ህዝብን መንግስትን ብምንም ተኣምር ፈንቂቕካ ዘይትፈልዮ። ክነብር እዩ ኸዓ። ብመስዋእቲ ክነብር እዩ። ውሉድ ወለዶ ክነብር እዩ። ሻዕብያ ኸዓ ውሉድ ወለዶ ክነብር እዩ። ንሻዕብያ ዝጸልእ ቅድሚ ሕጂ እውን ኢልና ነይርና። 100 ኪሎ ሜተር ትሕቲ መሬት ጥራይ ክሰፍር ኣለዎ። ብጻይ በረኸት ብርሃነ ብሌናይ ኣብ ዘረባኻ፣ ኣብ ዝሓለፈ ብልዑል ሃገራዊ ሓበን ዝጸንበልናዮ መዓልቲ ናጽነትና፣ ካብ ጻት ንጻት ዓለም ሃገራት ዮሃና ክብላሉ ኣብ ዝቐንያ፣ ሓደ ሓደ ተረፍ መረፍ ሰኽራማት ናይ ጎረባብትና ውልቀ ሰባት ግን ንናጽነትና ከናሽዉ ተራእዮም። እልፊ ሰኽራማት ቨትካቸው ረዳ ዶ ገለመለ ዝበሃሉ፣ ሓደ እውን ዋርሳይ ዘብከዮ፣ ኣብ እግሪ መኸል ከም ስርዓት ዘብከዮ ዘንብዖ ዋርሳይ ወለዶ ዝነብዐ ወይዘሮ ጻድቃን እውን ገለመለ ንዖም መሰልትን ዝብልዎ ነገራት ነይሩ እሞ፣ ኣብታት ኣቲኻ ከታይ ትብለና? ኩሉ ግዜ ሓደ ኣብ ፍራስትሬሽን ዝኣተወ ትጽበዮ ከምኡ ዓይነት ጭንቀት እዩ። መጀመርያ እዞም ሰባት እዚኦም ዝጋልብዎ ዝነበሩ ስልጣን፣ ደቅኻ ኣብ እንዳ ዓዲ ጓና ኣስፊርካ ኣብዚ ትሽምጥጦ ዝነበረ ካምፓኒታት ኣብ ትግራይ ብሽም ህዝቢ ትግራይ ትሽቅጦ ዝነበርካ ስኢንካስ ተንበርኪኽካ ሎሚ ኣብ ትሕቲ እቲ ቆልዓ ተልመዴን ጫምኡ ክትስዕም ከለኻ ዘሎ ፍራስትሬሽን ቀሊል ኣይኮነን። ስለዚ ተላኢኽካ ግድን ኢኻ እምበር ክትጸርፍ ኣለካ። ትጽርፍ ኣቢልካ ተመሊስካ ጉንዖ ትቕበል ተባሂሉ እንተዘይኮይኑ ኣለዉ ድዮም እዚኦም ሎሚ? ትግራይ ንባዕሉ መዋጽኦ ይፍጠረሉ ህዝቢ ትግራይ ዘከሻምሽዎ ዘለዉ እዚኦም ተጋዲልናሉ ክብሉ ድዮም? ይግብኦ ዶ ህዝቢ ትግራይ ከምኡ? ብፍላይ ናይ ወይዘሮ ጻድቃን ጥፍሽና እሞ ዘሕፍር እዩ ኸዓ። ናይ ብምልኦም ሸቃጦ እዮም እዚኦም ብሓጺሩ። ኣነ ብሸቃጦ ምወሰድኮም ነይረ። ንነፍሶም ከመይ ኢሎም ሸቂጦም ይነብሩ። ሓንቲ ሕማቕ ዘረባ ኣንጻር እቲ ንስኻ ኣንጻረይ ትብሎ ድርብይ ኣቢልካ ትምለስ። ኣዲስ ኣበባ ሽዑ ኣብ ሓደ ቪላ ይወሃበካ ወይ ኣብ ምቾት ትነብር። ንህዝቢ ትግራይ ኣይኮኑ እዚኦም። ንህዝቦም ንህዝቢ ትግራይ ዘይኮኑስ በየናይ ዓንቀጽ እሞ ንህዝቢ ኤርትራ ክኾኑ? ሓደ እቲ ፋሕ ኢልዎም እዩ ብሓጺሩ። ኢትዮጵያ ኣብ ፍርሰት እያ ከይዳ፣ ወዲኣ እያ። እዚ ንሕና ዘለናዮ ስታትስ ሓድነትን ፍቕርን ውህደትን ኣብ ማንም ዓለም ኬድካ ብማንም ዋጋ ክትረኽቦ ስለ ዘይትኽእል፣ ነዚ ባሕሪ ተመኒኻ ካብዚ ህዝቢ እዚ ኣምሊጡ ዝኸይድ ሃብቲ ከም ዘየለ፣ ርስቱ ኣሕሊፉ ዘይህብ ህዝቢ ስለ ዝኾነ፣ ማንም ይፈክር፣ ማንም ይጻረፍ፣ ጉዕዞና ንሳ እያ። እታ ዝነበረት ሕጂ እውን ንሳ እያ። ሓድነት ዘይብሉ ናብራ፣ ሓድነት ዘይብሉ ሃብቲ፣ ሓድነቱ ስለ ዝፈረሰ ዶ ኣይኮነን፣ መንደቕ ናይቲ ሓድነት ስለ ዝፈረሰ ዶ ኣይኮነን ንሪኦ ዘለና፣ ሕማቕ ንሪኦ ዘለና፣ ዘይግብኦ ህዝቢ ሱዳን ተበታቲኑ ሎሚ ህዝቡ ዝሃልቕ፣ ዓሰርተታት ዓመታት ዝሃነጽዎ ትሕተ ቅርጺ ነበረያ ነበረ ዝኾነ። ኢትዮጵያ ዝበሃል ንባዕሉ ሎሚ ኣዲስ ኣበባ ጥራይ ተኸርዲንካ ብዓዲ ኣምሓራ ምሉእ ብምሉእ ኣብ ህውከትን ኣብ ውርደትን ብኲናት ተሓሚሱ ኣብ ጫፍ ኣዲስ ኣበባ ተወቲፉ ዘሎሲ ባሕሪ ክብል ከሎስ ብጣዕሚ ተደጋጋሚ ከይኮነና ኢልና እምበር ቀቢጽና ክንገድፎ እኮ እዩ ዘለና። ርኡይ እኮ እዩ። እቲ ኢትዮጵያ ዝበሃል ተሓሚሱ ነዚ ማነጅ ክትገብር ዘይከኣልካስ ማእለያ ዘይብሉ ሰራዊቱ ምስ ጀነራላት ምስ ኮሎኔላቱ ተማሪኹ እንዳወዓለ ከሎሲ በየናይ ዓንቀጽ ኢኻ እሞ ነጢርካ ሕጂ ንባሕሪ ዓቕሚ ከለካ ድዩ? ናይ ወዲ የመን ባሕርኸ? እወ። ተበገስ እንዶ ኣፍካ ሌፍ ዘይኮነ ኣብ ሚድያ ኮይንካ ቆልዑ እንዳለኣኽካ ጉንዖታት ሂብካ ኣብ ሚድያ የባህር በር ተበገስ እንዶ። ምብጋስ እኮ እያ ፈውሳ እዚኣ። እንታይ ጸንሓካ ሽዑ ትርኢ? ዝርእዮሞ እንድዮም። ቅድሚ ሕጂ ዝረኣይዎ እኮ እዮም ክጽበዮም ሕጂ እውን። ኣባሓጎኦም ኣቦኦም ኣበይ ኣለዉ? ኣብኡ ጠሊቖም ምስ 30 መራኽብ ውግኦም። ስለዚ እንታይ ዲፈረንት ነገር ክጽበዮም ሕጂ? ርዱእ ነገር እዩ። ሕጂ ኸኣ እሞ ኣብቲ ባሕሪ ዝመጹ ደይኮኑስ ኣብ ቦትኦም ኮፍ ኢሎም ከለዉ እንታይ ክትከውን እያ ኢትዮጵያ ሽዑ ክርእይዋ እዮም። ፈኪርካ ቢልካ ዘይኮነስ ኢሉና እኮ እዩ እቲ ክቡር ጅግና ኣቦ ሰውራ ክቡር ፕረዚደንት ኢሳያስ። ቅሰኑ ወዲና፣ ቅሰኑ። ቃል ናይ ክቡር ፕረዚደንት ሓንቲ ቃል ሎሚ ኣይትርዳእካን ትኸውን፣ ድሕሪ 50 ዓመት ግን ትርዳእካ እያ። ዝርድኦ ይርድኦ እዩ፣ ክርድኦ ዘይደሊ ግን ይውሓጦ ጥራይ፣ ዕረ እንዳጠዓሞ። እዚ ፍሉይ ነገር እዩ። ተኸታተልትና፣ ኣብ ታሪኽ ዝኾነ ወለዶ ኢትዮጵያ እውን ክፈልጦ ዘለዎ፣ ኢትዮጵያ ብጀካ ብታሪኽ ብጽሑፋት ንባሕሪ ትፈልጦን እያ። ባሕሪ ነይርዋ ኣይፈልጥን፣ ኣብ ታሪኽ እውን የለን። ኤርትራዊ ባሕሪ እዩ ኩሉ ግዜ ኣብ ታሪኽ ዘሎ። ብጻይ በረኸት ብርሃነ፣ ኣብ ምጥቕላል ናይ ዕላልና ኢና፣ መሰረት ናይቲ ነጥብና እውን ኤርትራ ርግእቲ ውፅኢት ፅንዓት መኸተን ነዊሕ ራእይን ዝብል እዩ እሞ እስከ ብምጥቕላል እንታይ ትብለና? መኸተን ነዊሕ ራእይን ኢና ንብል ዘለና እሞ ኣብዚ ተደጋጋሚ ታሪኽ ናይ ህዝቢ ኤርትራ ኣብ መኸትኡ፣ ኣብ ፅንዓቱ፣ ኣብቲ ዓቃር ራእይኡ ብሕጂ እውን ዝጓዓዞ መድረኽ ናይ ጉዕዞ ታሪኽ ኣተኲርካ ብመንፅር ናትካ ርእየት እንታይ ትብል? ኣነ ብውልቃዊ ርእይቶይ ዝተጓዓዝናዮ ይበዝሕ። ዝሓለፍናዮ ሕልኽላኽ፣ ዝሓለፍናዮ ምረት፣ ዝሓለፍናዮ እገዳን ተጻብኦን ካብ ዲቕ ዝበለ ኲናት ዝብርትዕ ምዃኑ እቲ ዝፈልጦ ጥራይ ዝፈልጦ። እቲ ብኡ ነዚ ኩሉ ኣደራዕ መንደዓት ጸይሩ መኪቱ ዝወጸ መርሕነት መንግስቲ ኤርትራ እሱ ጥራይ ዝፈልጦ። ብዓቕምና ግን እንታይ እዩ ንዝብል፣ እዚ መኸተ እዚ ኣብ ማንም ዓለም ኣሎ እንተኢልካና ኣነ የለን ጥራይ ክብለካ ዝኽእል። ኣብ ማንም ዓለም፣ ኣብ ማንም ሃገር ሎሚ ፈርካሽ ኢኻ ትርኢ ዘለኻ። ውሽጡ ዝተበልዐ። ኣብ ኤርትራ ግን እዚ ኣይሰርሕን እዩ። ህዝብን መንግስትን ኤርትራ ውህደቶም ሓደ እዩ። ናይ ሃብቲ ጸጋ ጽባሕ መጻኢ ምዃኑ ካብ ነፍሲ ወከፍና ጀሚርካ ኩላትና ንርዳእ ሰባት ኢና። ሰላም ዘይብሉ፣ ርግኣት ዘይብሉ፣ ስኒት ዘይብሉ ሃብቲመ ክብለካ እውን ኣይክእልን እዩ። ከምዚ ናይ ምቕሻሽ ዓይነት ክትብል ትኽእል ይኸውን። ነዚ መጀመርያ ትስራዕ ሰላም እያ። ሰላም እንተልያ ኸዓ እታ ሰላም በየን ትምጻእ? ጽንዓትን መኸተን። ሓያል ሰራዊት፣ ሓያል ቀይሕ ሰራዊት መልሚልካ፣ ኣዝዩ ረቂቕ ሰራዊት፣ ከምዛ ሕጂ ንሕና ወኒንናዮ ዘለና ወኒንካ፣ መኣዝንካ ፈሊጥካ፣ ሓድነትካ ገጥ ኣቢልካ እንተነበርካ ጥራይ ኢኻ ትነብራ። ስለዚ ውጽኢት ናይዚ ኢኻ ሕጂ ረኺብናዮ ዘለና ሰላም። ሰላም ስቕ ኢሉ ኣይመጽእን እዩ። ኣቐዲምና ኣብ መእተዊና እውን ኢልና ነይርና። ድቃስ ዘይብሎም ዝሓድሩ እኮ ኣለዉ፣ ነዚ ሰላምና ክዘርጉ፣ ነዚ ሓድነትና ክብትኑ። ሕጂ እኮ ማእከል ስሕበት ኮይንና በብሓደ መመጺኦም ዮሃና ዝብሉ ምሳኹም ክንዛተ ንደሊ ኣለና። በዚታት ኣይደናገርን እቲ መንግስትና መጀመርያ። ነዊሕ ታሪኽ ስለ ዘለዎ፣ ማእለያ ዘይብሉ ሕልኽላኻት ስለ ዝሓለፈ፣ ክንደይ ተንኮላትን ሽርሕታትን ስለ ዝሰገረ፣ እንታይ እዩ ድሕሪኡ ኸ፣ ኣነ እዚ ገጹ ናይ መልኣኽ ገይሩ ዝቐርበካ ዘሎ፣ ደድሕሪኡ ኸ እንታይ ሓርገጽ ድዩ ዝጎትት ዘሎ፣ ዕንቅርቢት ድዩ፣ መርዛም ተመን ድዩ፣ ትፈልጦ ነገር የብልካን። መኣዝንካ እንዳ ጣጣሕካ ክትሪኦ ጥራይ ዘለካ፣ እንዳ ተኸታተልካ። ስለ ዝመጸካ ህሩግ ኢልካ ትኣትወሉ፣ እዚ ኣይሰርሕን እዩ ምስ መንግስቲ ኤርትራ፣ ምስ ሻዕብያ ኣይሰርሕን እዩ። ነይሩ ተዝኸውን ቀደም ተሳዒርና ሃደሽደሽ ምበልና ነርና። ክንደይ ተጻብኦ ዘይመጸ። ሓደ መልኣኽ ኮይኑ ይቐርበካ፣ ሓደ ኣዛታይን ሓላይን ኮይኑ ይመጸካ፣ ኣብ መወዳእታ ግን ሓርገጽ ኮይኑ ይጸንሕ ብድሕሪት። ስለዚ እዝን ወዲ ከምዝን ከኣ ኣጸቢቑ ኣጽኒዑ እዩ መኣዝኑ ፈሊጡ እዩ ዝኸይድ እቲ መንግስቲ እሞ፣ እንታይ እዩ ውጽኢት ናይ ምንታይ እዩ እንተ ኢልካኒ፣ ውጽኢት ጽንዓት፣ ውጽኢት ብልሓት፣ ብልሒ ንነውሕ፣ ናይ ነውሕ ተመክሮ ውህሉል ዘምጽኦ ንቕሓት ኢለ ገመትክዎ ኣነ። የለኻን እንዳበሉኻ፣ ብውሑድ ዓቕሚ ሰብ፣ ብዘየለ ሎጂስቲክ፣ ብዝመረተ ብረት፣ ካብ ጸላኢ መንዚዕካ ዝተዓወትካ ሃገር፣ ህዝብን መንግስትንሲ መን እዩ ክስዕረካ ዝኽእል ኣብዛ ሰዓት እዚኣ? ሎሚ እኮ መኣዝን ዝሕብረና እኮ ኣይንደልን ኢና። ከም ዓለምና መንግስቲ ቆይምና፣ ኣብ ማእከል ዓለምና ኮፍ ኢልና፣ ኣሎ ዝበሃል ሰራዊት ወኒንና፣ ሓድነትና ገጥ ኣቢልና ኣብ ዘለናሉ እዋን፣ ትማሊ ከማን ኣብ ዘየለ ኣብ ጸልማት ሰገርናሲ፣ ኣብዚ እዋን እዚ እንታይ ጎዲልና እሞ ክንብል ኢና? በየናይ ዓንቀጽ ኢና እሞ ሕጂ ሎሚ ሓደ ተጻባኢ ዝብል መጺኡ ውሽጥና ክምዝምዝ? እታ ሓንቲ ክንገብራ ወይ ክንብላ ንኽእል፣ እዛ ሒዝናያ ዘለና ሓድነት ክትቅጽል ጥራይ ዘለዋ። ማንም ብየማን ጸጋም ዝመጽእ ዝናፈስ እልፊ ከዳዕ ወዲ ከዳዕ፣ ገሊኣ ሰሪቓ ዝሃደመት፣ ገሊኣ ስልጣን ስለ ዝጎደላ ሃረፍረፍ ክትብል፣ ስልጣን እቲ ተደፊኑ ዝተረፈኸ፣ እቲ በጃ ነዛ ሃገር ዝሓለፈኸ እንታይ ሞሳ ረኺቡ? ስድርኡ፣ ደቁ፣ ኣዲኡ፣ ኣቡኡ፣ በዓልቲ ቤቱ ኣይተሓልየላን። ነዚ ጾር እዚ ተሸኪሙ ዘሎ መንግስቲ እንታይ ኣበርኪትካ እስኻ? እንታይ ሓጊዝካዮ? ካራባታ ኣሲርካ፣ በዓል UN ተሸጒጥካ፣ ዶላራት እንዳገሓጥካ፣ BBC መጺእካ፣ ዓመት ዓመት ቃለ መጠይቕ ጌርካ፣ ህዝብኻ ተናሹ፣ ሃገርካ ከተዋርድ ዘይኮነስ፣ እንታይ ኣበርኪትካ እስኻ? ንህዝባዊ ግንባር ብምሕደራ፣ ንህዝባዊ ግንባር ብህንጸት፣ ንህዝባዊ ግንባር ብኻልእ ክትሓምዮን ክትነቕፎን መን ድዩ ኣብሊሑካ? መን ድዩ ጸሪቡካ ኣብ ሳሕል? ሰብ ገይሩ ምጺእካ፣ ሓንጊሩካ እኮ እዩ መጺኡ። እንታይ ኣበርክቶ ጌርካ እስኻ? ጽቡቅ ገይሮም ፈልጥዎ እዮም ነፍሶም እቶም ከምኡ ኣነ ዝብሎም ዘለኹ። ኣበይ ኣበይ ትካላት ኣለኩም? ኣበይ ኣበይ ካምፓኒታት ኣለኩም? ቤተሰብካ ምጉራት፣ ብዓድን እንዳን ሰባት ክትፈላሊ፣ ብኡ ኸዓ ነጊድካ ሽዑ ውልቃዊ ሃብትኻ ከተኻዕብት፣ እዚ ኣሎ ኢልካ ዝዛረብ ዲኻ? ሬሳ፣ ህልው ሬሳ እየ ዝብላ። ነዴታት ኤርትራ ከጉህሞ፣ ኣዴታት ኤርትራ ክነብዓ ዝሰርሕ ሰብ ብደው ዝሞተ ሬሳ ጥራይ ኢኻ ትብሎ። ኣደ ኤርትራ ግን ኣይትነብዕን እያ። ኣደ ኤርትራ፣ እታ ተቓሊሳ ዘቃለሰት ኣደ ኤርትራ፣ ብሕጂ እውን ክትዘልል፣ ክትሕጎስ፣ ክትነብር እያ። ነቢዓ ኣይትነብዕን እያ። ዝነብዓ ኣዴታት ከንብዕ ዝደሊ፣ ከምዚ ሕጂ ኣቐዲምና ዝበልናዮ፣ ኢንተርኔት ዶ ማዕቢላ ዶ ከምዚ ዶ ፈቐድኡ ኳንጎሎ ኮይንካ ትራኸብ ኢኻ፣ ኣብ ኤርትራ የለን። ኪድ ኣብቲ ኤርትራ፣ ኢትዮጵያ ዝበሃል ብኢንተርኔት ተበታቲኑ ዘሎ ንግዲ ናይ ወፍሪ ናይቲ ምጽንጻን ናይ ኢንተርኔት ከኣ ኣዋፍሮ። ቦታ የብልካን ኣብዚ። ኣዝዩ ጽቡቕ ነገር። ኩሉ ግዜ ከም ንሪኦ ብጻይ በረኸት ብርሃነ፣ ታሪኽ ኤርትራ ታሪኽ መንእሰያት እዩ። ብፍላይ ካብ ዝዳሕረዋይ ግዜ፣ ንመንእሰይ ኤርትራ፣ ነቲ መካቲ፣ ነቲ ኣልማዒ፣ ነቲ ተኸላኻሊ ሃገር ንምግዝዑ ብሁማን ትራፊኪንግ ይኹን ብኩሉ ተሰሪሕሉ እዩ። ንገለገለ ወገናት እውን ኣታሊሎም፣ ደገ ከም ዝኸይድ ገይሮም። ገለ ኸዓ ብቁጠባ ምኽንያት፣ ናይ ፖለቲካ ምኽንያት፣ ጽላኣት ሃገር ዘይኮነ፣ ብፖለቲካ ምኽንያት፣ ብቁጠባዊ ምኽንያት ናብ ሃገር ከይዱ ዝጸንሕ መንእሰይ ሕጂ ናብ ሃገሩ ንኽምለስ ቅድድም ዘለወሉ እዋን እዩ። እቲ በሊሕ ዝኾነ መንግስትን መሪሕነትን ድማ፣ መንእሰይ ንሃገሩ ከወፍር ክኣቱ እቲ መድረኽ ናጻ ገዲፍዎ። ነዚ ናብ ሃገሩ ንኽኣቱ ዝቀዳደም ዘሎ፣ ብጌጋ ይኹን ብገለ ተሰዲዱ ዝጸንሐ ሃገራዊ መንእሰይ ኣመልኪትካ ሕጂ ናብ ሃገሩ ንኽኣቱ ዝጸዳደፍ ዘሎ እንታይ ትብል ኣብ መወዳእታ? ዌልካም። ብናተይ ኣነ ዌልካም ምበልኮ ነይረ። ምኽንያቱ ዓዲ ኣላትካ፣ ኤርትራ ጥራይ ኣይኮነትን። ኣነ እንታይ ምበልኩ ነይረ፣ ስደት ንምዕራብ፣ ንኣሜሪካ፣ ንካናዳ፣ ንኻልእ ነይሩ። ይርሓቕ ይቕረብ፣ ስደት ንኣፍሪቃ ዝግልበጠሉ ፓራዶክሲካል ዝኾነሉ ግዜ ከም ዝህሉ ዝጥርጥር የብሉን። እቲ ሪሶርስ ናይ ኣፍሪቃ፣ ሃህ ኢሎም ጥምትዎ ዘለዉ ምዕራባውያን ናቶም ሪሶርስ ሎሚ እንዳተጸንቀቖ እዩ ዝኸይድ ዘሎ። ሎሚ ጠፊሽካ ዋጋታት ከምዚ ስካይ ሮኬቲን እንዳኾነ ይኸይድ ኣሎ። ኦን ዴይሊ ቤዚስ እንተሪኢኻ ኮንካ። እዋ። ዋጋ ናይ ድሮናትን ናይ ሚሳይላትን ኮይኖም ተሪፎም። ስለዚ ናበይ እቲ ምንብሃቕ እንተኢልካ ዜጋታትና ግደፍ፣ ዜጋታት እንዳማትና እውን እቲ ስደት ንኣፍሪቃ ዝጥምተሉ ወይ ዘማዕድወሉ እዋን ርሑቕ ኣይክኸውን በዚ ንሪኦ ዘለና። ስለዚ ዓዱ ብቐደሙ እውን መንእሰይ ኤርትራ፣ ንኽሰርሕ እንተዘይኮይኑ፣ ንኽጻባእ ኢሉ ዝኸደ መንእሰይ ኤርትራ የለን። ኣዝዩ ኣብ ዝሓለፈ ክፋል ናይዚ ቃለ መጠይቕና እውን ገሊጽና ነርና፣ ግዜ ሂብና ንናይ መንእሰይ ኤርትራ። ኣነ መንእሰይ ኤርትራ ገሊጸ ስለ ዘይጸግቦ ተባዕ፣ ጅግና፣ ሓደ ንሃገሩ ዘከሻምሽ መንእሰይ ርእየ ኣይፈልጥን ኣነ። ትማሊ መን ድዩ መንደዓቱ ሴሩ፣ ነቲ ሚሳይል ኣብ ከብዲ ኣስመራ ዝደርበየ፣ ኣብ ጉድጓድ ዘእተወ መን ድዩ? ደቂ ዕስራታት መንእሰይ እኮ እዮም። ተራእዩ ዘይፈልጥ ጅግንነት ዘርኣዩ መን ድዮም? ስለዚ መንእሰይ ኤርትራ ይርሓቕ ይቕረብ ብዘየገድስ፣ እቲ ኔው ዘሎ እውን መንደቕ መዓጹ ናይ UN፣ መዓጹ ናይ ምዕራባውያን እንዳኳሕኩሐ፣ እዛ ሎሚ ደይብናያ ዘለና ኮረሻ ናይ ፍትሒ፣ ተመሪጽናያ ዘለና ናይ UN ሴድያ ግደ ከም ዘለዎም እውን ጥርጥር የብሉን። ኣብ በረድን ኣብ ጸሓይን ኣብ ቁርን እኮ እዮም ባንዴርኦም ሒዞም ኣብ በረኻ፣ ኣብ ጎደናታት፣ ኣብ ጽርግያ ዝሓድሩ ነበሩ። 2009 እገዳታት ክግበር ከሎ እኮ ኣዳራሻት ምእካል ኣቢብዎ ዘዕለቕለቐ መንእሰይ ኤርትራ እኮ እዩ። ስለዚ ብሰላም ምጻእ ጥራይ ምበልክዋ ነይረ ኣነ ብናተይ ውልቃዊ። መንእሰይ ኤርትራ ዓድኻ ሃህ ኢላ ትጽበየካ ኣላ። እታ ቀደም ወዲ ኤፍሬም ዝበላ እያ። ሎሚ ብመስኮት ዝወጽእ ዘሎ ጽባሕ ንግሆ ብማዕጾ ንኽመጽእ፣ ንኽኣቱ እውን ኣዝዩ ዝበሃግ እዩ ክኸውን ዝበላ እቲ ነቢይ ወዲ ኤፍሬም። ንሳ እያ ትፍጸም ዘላ። ትንቢት ኢሳያስ፣ ትንቢት ወዲ ኤፍሬም እዩ ዝፍጸም ዘሎ፣ ካልእ ኣይኮነን እኮ። ስለዚ ልዕሊኦም ኣነ እንታይ ተደራራቢ ክዛረበሉ ሕጂ? መንእሰይ ኤርትራ ብፍጹም፣ ተዛሪብካ ዘይትውድኣሉ ቅያ ሰርሐ። እዚ ወለዶ እዚ ኸኣ ካብቲ ወለዶ ኣቦታቱ ኣዴታቱ ሰገረ ስለ ዝኾነ ሓድሽ ኣይኮነን። ኤርትራዊ ደም እዩ እዚ። ኣብ ዝኸደ ከይዱ ኸኣ ብጀካ ስድርኡ ሃገሩ፣ ደቂሱ ሓዲሩ ይፈልጥን እዩ። ካልእ ዓለም ኣሎ ድዩ? ካልእ መንእሰይ ኣሎ ድዩ? ናይ ካልእ ሃገር ንስድራይ ዝብል ኣሎ ድዩ? ንዓደይ ዝብል ኣሎ ድዩ? ስለዚ መንእሰይ ኤርትራ፣ ዌልካም። ዝኸበርኩም ተኸታተልትና፣ ኣብዛ ዘልዓልናያ ነጥቢ ቅድሚ 10 ዓመት ኣቢሉ፣ ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ እንታይ ኢሉ ነይሩ? ዝኾነ መንእሰይ ብዝኾነ ምኽንያት ናብ ደገ ክስደድ ይኽእል እዩ። ኣብ ደገ ከይዱ ግን ክንእስ የብሉን፣ ገንዘብ ክሕዝ፣ ሞያ ክሕዝ ይግባእ፣ ተመሊሱ ናብ ሃገሩ ስለ ዝኾነ ዝበሎ ብጣዕሚ ምስዚ ሕጂ ዝኸይድ ዘሎ ምዕባሌታት ናይ ናብ ሃገርካ ናይ ምምላስ ተበግሶ ዘሕብን፣ እቲ ራእይስ ማዕረ ክንደይ እዩ ብግብሪ ከም ዝሰመረ ዘረጋግጽ ነጥቢ እዩ። ንኩሉ መንእሰይ ኤርትራ ድማ በዚ ኣጋጣሚ እዚ ዌልካም ንብል። ሕጂ እውን ብጻይ በረኸት ብርሃነ ናባኻ ተመሊሰ፣ ናብ ኣጋ ምጥቕላል ደጋግሞ ኣለኹ እዩ ዝኸይድ ዘሎ ዕላልና። ዘለናዮ ቅንያት እውን ረዚን ቅንያት ናይቶም ጀጋኑ ሰማእታትና ብረዚን ሃገራዊ ሓበን ንዝክረሉ እዩ እሞ፣ ኣብዚ ረዚን ቅንያት ዝኽሪ 20 ሰነ ጀጋኑ ሰማእታትና ተኲርካ ኸ እንታይ ትብል? ቅድሚ ናብቲ መጠቓለሊ ሓሳባት ምሃብካ። እወ፣ እሶም እንተዘይወድቁ ነይሮም ሎሚ ኮፍ ኢልና ከምዚ ኢልና ኣይማዕለልናን ነይርና። ስለዚ እዚ ረዚን ዝኽሪ እዚ ዘሸክመና ሓላፍነት ኣሎ። እዚ ሓላፍነት እዚ፣ እዛ ሃገር እዚኣ ዋና ኣለዋ። እዛ ሃገር እዚኣ ክብሪ ዝግባኣ ሃገር እያ። ምእንቲ ክብረታ ዝወደቑ ኣያታትና፣ ኣቦታትና፣ ኣዴታትና፣ ካብ ነፍሲ ወከፍ ገዛ፣ ካብ ኩሉ ጀንደር ስለ ዝወደቑላ፣ ሕድሪ ናይዚ ናይ ምሽካም ሓላፍነት ከኣ ናይ ነፍሲ ወከፍና እዩ። እዚ ሕድሪ እዚ ከኣ ብረት ምትኳስ ጥራይ ኣይኮነን። ብኹሉ መዳዩ፣ ብቁጠብኡ፣ ሓላፍነት ሕድሪ ደቂ ሰማእታት ኣለዉ፣ ኣንስቲ ሰማእታት ኣለዋ፣ ስድራ ስዉኣት ኣለዉ። ነዚ ሓላፍነት ናይ ነፍሲ ወከፍና ስለ ዝኾነ፣ ነዞም ክርዳድ ከዳዓት ብዋጋ ናይ ሰማእታት ሃብቲ ዝድልቡ ዝጉስጉሱኹም ከይሰማዕኩም፣ ነፍሲ ወከፍኩም ዋላ ሓንቲ ናቕፋ ትኹን ኣብ ወርሒ ኣኪብና ነዚ ውላድ ስዉእ ጅግና ኣብዛ ኣጋጣሚ ናይዛ ዝኽሪ ናይዞም መዓልቲ ክብርቲ መዓልቶም፣ ኣነ ከም መልእኽቲ እውን ከመሓላልፋ ምደለኹ። ነፍሲ ወከፍ ኤርትራዊ ትምልከቶ ስለ ዝኾነ፣ እሶም ወዲቖም እዮም ተሪፎም። ተበጅዮምላ ስለ ዝኾኑ፣ ነዛ ንሳቶም በጃ ዝሓለፉላ ጓሎም ወዶም ሓላፍነት ኣለና ንሕና። ማሕላ ክንምሕል ክንክእል ኣለና። እዚኣ ኣነ ለበዋ ናተይ። ልዕሊ ዝኾነ ግን መንእሰይ ኣቐዲምካ ኢልካዮ ኢኻ። ክቡር ፕረዚደንት ደጋግሞ ኩሉ ግዜ ኣብ ዘለኻዮ ነቲ ኣብቲ ቦታ ዘሎ ትምህርቲ ቀሲምካ ሳንቲም ከኣ ዓቂብካ ንጽባሕ ንኮ ሕሰብ። ሞያ እንዳጥረኻ። እወ፣ ካብዚ ግዕዘይ ዝኾነ ናይ ኢንተርነት ጓሓፍ ከኣ ተኣሊኻ ብግቡእ መኣዝንካ ፍለጥ። እቲ 80 ካብ ሚእቲ ካብ ጽቡቑ ግዕዘይ ዝበዝሕ ኣዝዩ ጥንቃቐ ዝሓትት ስለ ዝኾነ፣ ዓለም ናበይ ትኸይድ መኣዝና፣ ከምዚ ሕጂ ምዕባለ ኮይኑለይ፣ ከምዚ ዘይብላ፣ መራኸቢ ዘይብላ፣ ኢንተርነት ዘይብላ፣ ብሕጂ እውን ኣይንደልዮን ኢና። መሳርሒ ይሰኣናን። ንሰርሕ ኣለና፣ ዘስርሓና ኸኣ ጽፉፍ ባህሊ ኣለና። ንሕና ኮራፕሽን፣ መጸናጸኒ፣ ኣብዚ ኣቲኻ እንዳን ኣውራጃን ዝመቓቕል ኣይንደልን ኢና። ንኸምኡ ዝዕድም እንተዘይኮይኑ ካልእ ረብሓ የብሉን። እቲ ዓቕሚ ነብሱ መራኸቢ ከኣ ኣሎ ኩሉ። ረብሓ እንተ ዝህልዎ ነይሩ ከኣ መንግስትና ልዕሊ ማንም ከኣ ይሓስበሉ። ንዓና ከኣ ይቐርብ እቲ ኢንተርነት፣ ንዓና ይቐርብ። እሳ እንድያ እታ ዓቕሞም እንዳ ሃሰው እንዳበልካ ኣብቲ ጉግል እንዳገበርካ እንታይ ኣላ ገለ ኣበር እንዳበልካ ናብቲ ኣበር ዝቐርብ እምበር ኣበር ኣይረኽቡን እዮም። ትፍትሽ እሞ እዚኣ ኸኣ እኮ ኣላትና፣ እንካ እስኪ 100 ዶላር እሞ በዚኣ እስከ ተዛረበልና ብዛዕባ እዛ ኣርእስቲ እዚኣ እንዳበልካ ንመን? ንህዝብኻ፣ ንሃገርካ። ንጽባሕ ንኮ ኣነ ዓደይ ዝብላ እንተኾይነሲ ውልቀ ሰብ ኣነ ምሳይ እስኻ ዝኾነ ዘይምርድዳእ ክህልወካ ክእል እዩ። ንረዳድኣሉ። ኣይተረዳዳእካን ግን ነታ ገዛ ብምልእታ ዲኻ ከተፍርሳ? ስለዚ መንእሰይ ኤርትራ ኣነ ነዚኣ ጥራይ ዝላበዎ። በዛ ረዛን መዓልቲ ኣጋጣሚ ገይረ ኩላትና ሕድርን ማሕላን ስለ ዘለና ማሕላና ከነሐድስን ነታ እሶም በጃ ዝሓለፉላ ሃገር ከኣ ክንዕቅብን ነዚ ሓድነት ህዝቢ ኤርትራ ክንሰርሓሉን በጃ ክንሓልፈሉን ዋጋ እውን ክንከፍለሉ ኣድላዪ ተኾይኑ ሓደራ። ኣዝዩ ፍሉይ ነገር እዩ ብጻይ በረኸት ብርሃነ። ኣብ ዝሓለፈ ዝገበርናዮ ቃለ መጠይቕ ብፈቐዶ ኩርናዓት ዓለም ተዘርግሖ ዕላል ምሳኻሲ እንታይ ነጥቢ ነይሩ? ቅድሚ ናብ ኣምጻይ ግን እዛ ሕጂ ትብላ ዘለኻ ንኣብነት ህላወ ኢንተርነት ዓቕሚ ነብስና ኣለና። እቲ ጓሓፍ ዝደፍእ ናብ ዘየሎ መዓላ ዝውዕል ኢንተርነት ግን ምሳና ዝኸይድ ኣይኮነን ክትብል ከለኻ፣ ካብ ምዕባለ እኳ እዩ ዝሕርሞ ዘሎ ነቲ ህዝቢ ሕጂ እውን ክብሉኻ እዮም። ኣብታ ዝሓለፈት እውን እንታይ ኣምጺኻ? ኣዴታት ኤርትራ ጀጋኑ እየን፣ ሕጂ እውን ጅግንነተን ክቕጽልኦ ኣለዋ ክንዲ ዝበልካስ፣ ዘይናትካ ምሳኻ ዘይከይድ ክውንነት እውን ኣምፂኦም ነይሮም እቶም ካብ ሃማማ ዓፅሚ ዘውፅኡ ሓደ ሓደ ማለት እዩ እምበር ኩሉ ጅግና ህዝቢ ኤርትራ ውሽጢ ሃገር ሃሉ ብደገ ንኩሉ ንብሎሲ ክብሪ ሂቡ እዩ ከማን ዝርእየልና ማለት እዩ። ወረ ገሊኡስ እንታይ ኢሉ፣ እዚ ሕጂ ትርእይዎ ዘለኹም እቶም ደቁ እኳ ናብ ካናዳ ኣትዩ ዝርከብ ዘሎ እኳ እዩ፣ በይኑ ነታ ኤርትራ ዝነብረላ ዘሎ እኳ ይኹሉ ደቅኻ ኣብዚ ከም ዘለዉ ኩልና ንፈልጥ። ሕጂ ነዛ ምስ መን እየ ከተኣሳስራ? ነዛ ኢንተርነት ዘምጻኻዮ እውን ሕጂ ነዚኣ እውን ክቆምልዋ እንድዮም። እስከ ከምዚ ድምር ቢልካ ምስቲ ዝሓለፈ ምስዛ ናይ ሕጂ እንታይ ትብለና? ንሕና ንዛረበሉ ዘለና ኣበር ናይቲ ኢንተርነት ንሕና ጥራይ ዘይኮናስ እቶም ምዕቡላት ኢና ዝብሉ እቲ ኣብታ ሰዓት እቲኣ ቅድሚ ክንደይ ዓመታት በጺሕናዮ ኢሎም ዘተኣታተውዎ ሎሚ ካብኡ ክወጹ ኣይከኣሉን። ምረትን መርገምን ስለ ዝበጽሖም ብኢንተርነት ደቆም ቃዚኖም ኣብ ኣይዞሌሽን ስለ ዝኣተዉ ካብዚ ክወጹ ይከኣሉን። እሶም እውን ክወጹ መዓልቲ መዓልቲ ኣዋጃት ይእውጁ ኣለዉ። ክወጹ ግን ኣይከኣሉን፣ ዓቕሚ የብሎምን ክወጹ። ስለዚ ዓዘቕቲ እንዳረኣና ዲና እሞ ሕጂ ንሶም እንዳወጹ ንሕና ኣብኡ ክንኣቱ እየ ዝብል ዘለኹ እኮ ኣነ። ጥቕሙ ኸ እንታይ እዩ? ጠቓሚ ነገር እኮ ትወስዶ ኢኻ እኮ። ኢንተርነት ሕማቕ እኮ ኣይበልኩን ኣነ እኮ። ጠጥዑሙን ጸጽቡቑን ትወስዶ ኢኻ፣ ወሲድና ኢኻ ኣለና። የስርሐና ኸኣ ኣሎ። እንተዛ ዝሓለፈት ናይ ኣዴታትና ዝበልካያ ግን ኣነ ናይ ዋዕሮ ኣደ ኤርትራ ዓቕሚ እውን የብለይን ክገልጻ። ምኽንያቱ ናታ ውዕለት ኣደ ኤርትራ እሞ ብማንም ትለዓል እውን ኣይኮነትን። እቲ ዕላማ እውን ንሱ እዩ። ንዓ ከጉህዩን ከንብዑን እንድዩ። ኣደ ኤርትራ ክትነብዕ ኣይክትርእይዋን ኢኹም ዘበለና ኸዚ። ኣይክትርእይዋን ኢኹም ብሕጂ። ኣደ ኤርትራ ተሓጒሳ እንዳዘለለት ጥራይ ክትነብር። መፍቶኹም ኣይክትኮኑ። ሕልምኹምን ባህግኹምን ንሱ እንድዩ። ብኣደ ኤርትራ ዝወራዘ ኣካል ከ የለን። ኣደ ኤርትራ ማለት እኮ ኣደይ ዘይነብ በሺር ያሲን እኮ እያ። ዘይነብ ያሲን። ሳሕል ብሳሕላ እንዳሰበኸት ሰውራ ዝተጋደለት እኮ ንመን እያ ኣነ ከልዕል? ዓቕሚ ኣለና ኣነ ንኣደይ ዘይነብ ያሲን ከልዕል? ሽማ ከልዕል እውን ኢደይ ጥራይ ክሕጸብ ኣለኒ። ኣፈይ ጎጽጒጸ ጥራይ ኣደይ ዘይነብ ከልዕል ኣነ። ከም ጲላጦስ ንጹህ ኮይንካ ምቕራብ ጥራይ። ኣደይ ዘይነብ ኣነ ሰሚናራ ኣብ ወግሬት ተሳተፍኩ ሰብ እየ ብኣካል ኣነ። ስለዚ ነደይ ዘይነብ ክዝክር ነፍሰይ ዘንቀጥቅጥ ተዘይኮይኑ ኣደ ብኣ ንመስል ሕጂ። ናንም ነፍሲ ወከፍ ኣደ ኤርትራ በደይ ዘይነብ ንውሰደን። ኣደይ ዘይነብ ክትደፍር ሽማ ከተልዕሉ ንዓም የብልካን። ስለዚ እዚኦም ዓቕሞም እሱ እዩ። ኩሎም ደቁ እዚኦም ደገ ምቑማል ደስፍራ እዩ ስርሖም። ተባሂሉ። ስለዚ ዋጋ ሂብና ከማን ግዜ ሂብናዮም። ኣነሲ ክዒበ ምገደፍኮም ነይረ። ምኽንያቱ ዝተመራስሑ እዮም ኖ። ኣብ ነፍሲ ወከፍ ዓዲ ከከይድካ ኩባንያታት ባድላ ከረባታኻ ኣሲርካ ኣብ ብዶላራት ወላ እቲ ኢንተርቪው ነታ ኤርትራ ንምንሻው ዝገብርዎን ኢንተርቪው ብዶላር እዮም ዝዕደሙሉ። ስለዚ ኩሉ ብዓይኒ ተመን፣ ብዓይኒ ካሽ፣ ብዓይኒ ፍሉስ እዮም ዝርእይዎ። ካልእ ትርጉም የብሎም እዚኦም። ስለዚ ሓንቲ ውዳእ ቃል ብኸመይ ፈታቲሎም ናብ ኔጋቲቭ የእትውዋ፣ እዚ ስርሖም እዩ። ምኽንያቱ ርካሽ ኢሎም ምስ ርካሽ ሓደ ርእሲ እንቋቑሖ ኸኣ ኣብ መዘንኦም ኣይትወርድን ኢኻ። ኮሎኔል ክብሉኻ ቀንዮም ኮሎኔል ኣይኮንካን። ኣብ ደገ እውን ኣስፊሩ ደቁ ኢሎምኻ። ደገ ኣለውኻ ድዮም ደቂ? ንፈልጦም ኢና ንኣሽቱ እዮም ደቅኻ ግን። ብሽም እዮም ዝፈልጥዎ። እቲ ደገ ዝበሃል ብሽም እዮም ዝፈልጥዎ። ደቀይ ኣብዚ እዮም ዝመሃሩ ዘለዉ፣ ሰላም እዮም ዘለዉ። ዋላ ሓደ ደገ ይብሉ። ፈተውቲ ዓዶም እዮም። እቲ ደገ ዝበሃል ከኣ ኣነ እንድዒ ተመንየ ኣይፈልጥን፣ ብሽም እየ ዝፈልጦ ኣነ ንባዕለይ። ኩሎም ደቅኻ ኣብዚ ኣለዉ? ኣብዚ ኣለዉ። ኩሎም ደቁ ደገ ይስፊሩ ክብሉ ስለ ዝኾነ ኢና ንቶም ተኸታተልትና እውን ከደናግሩ ስርሖም እዩ፣ ናይ ምግጋይ ስርሖም እዩ። ስለዚ ንህዝቢ ምግጋይ እሱ እኮ ዕላምኦም። እዚ ዕላማ እዚ ኸኣ እዩ ነቲ መንእሰይና ንግዚኡ ክህውትትዎ ፈቲኖም ጸኒሖም። እዝን ወዲ ከምዝን ኣራርዮም ቆማሚሎም ነገራት ፈታቲልካ ንዘየለ ከም ዘሎ ጌርካ ኣቕሪብካ እዚ ስርሖም እዩ። ብኡ እዮም ቢዝነስ ዝነግዱ፣ እንጌርኦም እዩ። ስለዚ ዝተመራስሐ ሰብ ታይ ትብሎ? መጀመርያ እንዳ ሃደሙ ስለ ዝኸዱ ሕጂ እቶም ዘለውን መምለሲ እግሪ ዝሰኣኑ ሎሚ ካብ ሕብረተሰብ ስለ ዝኸዓቦም ካብ ሕብረተሰብ ክእለዩ ስለ ዘይክእሉ ሲምፕል ኣብነት እያ ሕጂ እዛ ትብላ ዘለኻ ሓሶትን ርካሽ ስለ ዝኾኑ እቲ ንእሽተይ ሓሶት እዚ ሕጂ ምስቲ ዓቢ ሓሶት ኣብ ልዕሊ ሃገር ኣብ ልዕሊ ህዝቢ ዝብድልዎ ምስኡ ኣገናዝቦ ሕጂ ማዕረ ክንደይ ውርደተኛ ምዃኖም ማዕረ ክንደይ ብሓሶት ኣብ ሓሶት ተዋፊሮም ንግዲ ብሓሶት ከም ዝነግዱ በዚኣ ውሰዳ። ሓደ ክልተ ሰለስተ ግዜ ሓሲኻ ሰባት ከተደናግር ትኽእል። ቀጻሊ ብምሕሳው እውን ከመይ ጌርካ ንሰባት ከተደናግር ትኽእል? እዚ እሞ ሕጂ ሓደ ካብቲ እሞ ሕጂ ዝገርም እኮ ተዋሪዶም እኮ እዮም። ሕጂ እኮ ተቓሊዖም ጥራይ ዘይኮነስ ተዋሪዶም እዮም እኮ። ሕጂ ማንም ክዒብዎም ኣኽትፍ ኢልዎም እዩ እኮ። ህዝቢ ኤርትራ ከኣ እቲ ኣዝዩ ኣርሒቑ ዝሓስብ ለባም፣ ውርዙይ፣ ካብ ሓሶትን ስርቅን ናጻ ዝኾነ ባህሊ ዘለና ህዝቢ ስለ ዝኾንና፣ ነዚ እሞ እንታይ ኢኻ ትብሎ? ርካሽ ኢልካ ምሕላፍ ጥራይ። ኣዝዩ ፍሉይ ነገር። ምናልባት ግን ሓንቲ ኣብ ሚዛኖም ክንወርድ የብልናን። ምኽንያቱ ኣብቲ ንሳቶም ዝብልዎ ተዓዲምካ ወይ ቀሪብካ ኣብ ሚዛኖም ክትወርድ እሞ ነቲ ቃላቶም መልሲ ክትበሉ እንድዮም ደልዩ። ምኽንያቱ ሽዑ ካብኡ ከዓ ተበጊሶም ካልእ ፍረ ከውፅኡ ይደልዩ። ነዚ ዕድል ዝህብ ሕብረተሰብ የብልና ንሕና። ክቡር ወረጃ ሕብረተሰብ እዩ። ኣውራጃዊ፣ ዓዳዊ፣ ዝተመራስሑ፣ ተጨማለቑ እዮም እዚኦም። ኣነ ንዓኻ ንዮናስ ከም ዮናስ ጥራይ ዝፈልጠካ፣ ሽም ኣቦኻ መን ምዃኑ እውን ኣይፈልጦን እየ። በዚኣ ካብዚኣ ወፂእካ ብየን ትኸይድ እውን ኣይፈልጦን እየ። እንታይ ይገድስኒ ንዓይ ዓድኻ? ብዓዲ ዝመፅእ ክቃፀል ጥራይ ዘለዎ። ምእንቲ ዓዲ፣ ምእንቲ ኤርትራ እዮም ተሰዊኦም እዞም ጀጋኑ እዚኦም። እዞም ኣብ ዝኽሪ ናቶም ኮፍ ኢልና ዘለና ሎም ኣብ ድሮ፣ ምእንቲ እዛ ክብርቲ ሃገር እዮም ተበጅዮም። ሽሞም ብልክዕ ከይተፈልጡ ተደፍኑ ኣለዉ። ወዲ እከለ፣ ጓል እከለ እንዳተባሃለ። ብጀካ እቲ ሰውራ ጥራይ እዩ ዝፈልጦም ሽሞም። ስለዚ ሲ እዚኦም ተበጀውሉ ኣብ ዓድን እንዳን ቀቢላን ወሪድካ ክትጨማለቕ እዚኦም ተመራስሑ እዮም። ረስሓት ጥራይ ዝብሎም ኣነ። ተኸታተልትና፣ ንእግረ መንገድና እውን እቲ ነገር ልክዕነቱ ንኽሕዝ ኢልና ኢና ምፅእ ኣቢልና እምበር፣ ነዞም ሓደ ካብ ሚእቲ ንህዝቢ ኤርትራ እውን ዘይውክሉ ግምት ሂብና ኣይኮንና ነቲ ነገራት ንዕለሉ ዘለና፣ ግን መኣዝኑ ልክዕነቱ ክሕዝ ኢና ኣምፅእ ኣቢልና እምበር ብዙሕ ግምት ዝወሃቦም እውን ኣይኮኑን እዚኣቶም። ብዝኾነ፣ ክቡራትን ክቡራንን ተኸታተልቲ ኤርትርያን ሜድያ ኔትወርክ፣ በቲ ኩሉ ትከታተሉና ዘለኹም ኣዚና ኢና ነመስግን። ኣብ መወዳእታ ግን ለበዋ ወይ ክብሎ ዝደሊ ብጻይ በረኸት ብርሃነ ብሌናይ እንተለዎ፣ ኣብ መሰረት ናይታ ርእስና ተኪሩ እንታይ ትብል ክብሎ እየ። ኣነ እንታይ በልኩ መሲልካ፣ እዚ ሓድሽ መንድዓት ኣይኮነን። ከምዚ ዓይነት ሓሳዊ፣ ኩርኩር፣ ሰራቒ፣ ኣውራጃዊ፣ ኩሉ ግዜ ማክያ እኮ እዩ። ማክያ ኸዓ ከምዚ ክርዳድ ናይ እኽሊ እዩ። ሕዋስ ክርዳድ እኽሊ ሲ ኣብ ምሉእ ግራት ኣሎ። ስለዚ ንምንታይ ነጢሩ ሓደ ክርዳድ መፂኡ ዘይኮነስ፣ ነዚ ክርዳድ እዚ ብኸመይ መኪትካ ትግልፎ እሞ ክዒብካ ትጉሕፎ ተዘይኮይኑ፣ ወላ ኣብ ሰውራ እውን እኮ ኣይነበራን ኣይትብልን እኳ። ክንደይ ድያ ነይራ ጸረ ሰውራ ትሰርሕ ነበረት? 30 ዓመት ምወሰደ ድዩ ቃልሲ ህዝቢ ኤርትራ? 30 ዓመት ዝወሰደ መስዋእቲ ኸ ምኸፈልና ዲና? ኣድብያ ትኸይድ ዝነበረት ነይራ። ሽዑ ናጽነት ምስ መጸት ግን እንዳጣቕዓት መጺኣ። ኣብ ዝሓለፈ ተዛሪብናሉ እኮ። መንእሰያት ንሜዳ ተበገሱ ከይተረፉ ጨጨውዮም ዝመልሱ ዝነበሩ ነይሮም እኮ። ነዚኦም እኮ ሓንጎፋ ኢሉ ተቐቢሉ እኮ መንግስቲ ኤርትራ። ስለዚ ዝፍንፍን ኣይኮነን መንግስቲ ኤርትራ። ኤርትራዊ ይኹን፣ ኤርትራዊ ክሳብ ዝኾነ ጌጉ ከም ዝጋገ እውን ፈሊጡ ምሕረት ዝገብር መንግስቲ እኮ እዩ ዘለና። ስለዚ፣ I don't know፣ ናይ መንግስቲ ኤርትራ ልቦና፣ ናይ መንግስቲ ኤርትራ ናይ ኣርሒቕካ ናይ ምሕሳብን ራእን እዚ ኢልካ እቲ ብመዘናና ዝግለጽ ኣይኮነን። ኣነ እኮ ዓቕሚ ናይ ምግላጽ የብለይን። ምናልባት እቶም ኣብ ኣዝዩ ቅያታት ዝተሳተፉ፣ ኣብ ኣዝዩ እልቢ ዘይብሉ ዝልብልብ እሳተ ጎመራ ኣትዮም፣ ብሱል ካብ ጥረ ዝወፁ ነዚ ታሪኽ እዚ ክዘንትዎ ክእሉ ኣለዎም። መንእሰይ ኤርትራ ሎሚ ሃህ ኢሉ ሓንጎሉ በሊሕ እዩ። መንግስቲ ከ ሳላ ብናፃ ዘምሃሮ ተማሂሩ እዩ። ታሪኽ ክሰንቕ ኮፍ ኢሉ ይፅበየና ኣሎ። ኣነ ዓቕሚ የብለይን፣ ክእለት የብለይን። ብዙሕ ቅያታት ኣብ ሓዊ ተጠበስኩ እውን ኣይኮንኩን። ልዕለይ ዝተበጀዉ፣ ልዕለይ ማእለያ ዘይብሉ ዝተቋሰሉ ኣለዉ። እንተኾይኖም መፂኦም ዘይዛረቡ። ኣነ በዚ ኣጋጣሚ እዚ ብውልቀ ይዕድሞም፣ ይዛረቡ። ታሪኽና ክድፈን የብሉን። ኣነ ብዝሓለፈ ሓደ ቦታ ናይ ሚድያ ናይዞም ሰረቕቲ ይርኤ ነይረ። እዛ ናይ ጎባልል ጀጋኑ ኣብ ናቕፋ ዘላ ስእሊ ናይ ተጋደልትናስ ኣብቲ ሚድያ ናቶም ኣምፂኦማ ከም ጅግንነት ሰርሑ። ታሪኽ የብሎምን እያ። ታሪኽ ዘይብሉ ኸ ታሪኽ ክሰርቕ እዩ ዘለዎ። ንምንታይ ታሪኽና ይስረቕ? ንምንታይ ምስሊ ጀጋኑና ይስረቕ? እንዳማትና ስእሊ፣ እንዳማትና ማዕከናት ንምንታይ ንዕዘቦ ንርእዮ? እዚ ስእሊ እዚ እኮ ሰሪቕኩሞ እምበር ናትና ንምንታይ ዘይንብሎም? ኣብ ዝሓለፈ እውን ተዛሪበ ነይረ። ጀኖሳይድ፣ ጀኖሳይድ እንዳበልካ ይዝረብ እኮ እዩ። ጀኖሳይድ ኣብ ልዕሊ ህዝቢ ኤርትራ ዝተፈጸመ፣ ህልቂት ኣብ ልዕሊ ህዝቢ ኤርትራ ዝተፈጸመ ተንቲንካ ዝውዳእ ኣይኮነን። ትም ስለ ዝበልና ግን ሓቂ ክመስል ይኽእል እዩ ናቶም። ዓድታት ኤርትራ እኮ ባዲመን እኮ እየን። ህዝቢ ኤርትራ እኮ ኣብ መስጊድን ቤተክርስትያንን ተኣኪቡ ብብሬን ተረሽሪሹ እኮ እዩ። ኣቐዲምና ጠቐስናዮ ሽዕብ 400 ትንፋስ ብታንኪ ተለንቂጡ እኮ እዩ። ካብ ኦማሕጀር ጀሚርካ ዓዲ ብርሂም፣ ኣቑርደት፣ ገምሆት፣ ወቒሮ፣ ገምሆት፣ ዓይለት፣ ዖና፣ በስጊራ፣ መን ከ ክብል፣ መለብሶ፣ ዝባን ስንቀይ ኩሉ፣ ወክድባ፣ ኣስመራ ንባዕላ፣ ክሳብ ቃሩራ፣ ኪድ በዚ ኸዓ ክሳብ ማይምነ፣ ሰንዓፈ፣ እንታይ ተሪፍና? ንምንታይ ትም ንብል? ህልቂት፣ ግፍዒ ኣብ ልዕሊ ህዝቢ ብተመልከተለይ ተረሸና ህዝቢ ሲ ንምንታይ ትም ንብል? ህልቂት ኣባና ኣይተፈጽሙ፣ ኣብኦም ኣይኮነን። ሓቂ ክትወጽእ ክትክእል ኣለዋ፣ ታሪኽ ክትንተን ክኽእል ኣለዎ። እታ ዘላትካ ኸኣ ኣበርክት፣ ክትንዕቓ የብልካን። ኣነ እንታይ ሰሪሐ፣ ኣነ እንታይ ሰሪሐ ሲ ግዜ ኣሕሊፉ እዩ። ወላ ንእሽተይ ርካሽ ትኹን ተዛረበላ። እዚ ወለዶ እዚ ኸሞ ሓንቲ የብሉን ንሱ። ሃቦ፣ እታ ዘላትካ ሃቦ። እዚ ይብል። ልዕሊ ዝኾነ ግን ክብርን መጎስን ንሰማእታትና በዚ ኣጋጣሚ እዚ፣ ክብርን መጎስን ከኣ ንህዝቢ ኤርትራ። ነዚ ትዕግስትን ዓቕልን ጽንዓትን ለቢሱ፣ ነዚ ኩሉ መኪቱ ኣብዚ ዓወት ዝበጽሐ ክብርን መጎስን ንህዝቢ ኤርትራ። ልዕሊ ዝኾነ ግን ክብርን መጎስን ንክቡር ፕሬዚደንት ኢሳያስን መሪሕነት፣ ሙሉእ መሪሕነትን መንግስቲ ኤርትራ። ብጻይ በረኸት ብርሃነ ብሌናይ፣ ንዝሃብካና ጽጹይን ንጡፍን ሓበሬታ ብስም ኩሎም ተኸታተልትና ኣዚና ኢና ነመስግነካ። ነቲ ህዝቢ፣ ነቲ ሓፋሽ ኣመስጊንካዮ፣ ንመሪሕነት ኣመስጊንካዮ ኣለኻ። ነቲ ንሓንቲ መዓልቲ ይኹን ከይተዛነየ ኩሉ ዕድሚኡን ሓይሉን ነደ መሬትን ንመሬት ዓደቦን ንዘይምድፋር ክሳብ ሕጂ ብዘይምሕላል ሃገራዊ ተልእኾኡ ዝፍጽም ዘሎ ሃገራዊ ወለዶ መንእሰይ ኤርትራኸ እንታይ ትብሎ? ብኣ ክንዛዝም። ኣቐዲምና ከም ዝበልናዮ እዩ። ሎሚ ኣብታ ዝኽሪ፣ ድሮ ናይ ዝኽሪ ሰማእታት ኢና ዘለና። በጃ ክሓልፉ ከለዉ ነታ ብራሾ ማይ ከይተረፈ እንዳተመቓቐሉ እዮም ሰጊሮማ። ህሮርማ ጸሓይ ኣብ ዝባኖም እንዳለብለቦም፣ ኣብ ርእሲኡ ናፓልም እንዳፈሰሰ፣ እልቢ ዘይብሉ እሳተ ጎመራ እንዳተቓጸላ እንዳኣተዉ እዮም ኣምጺኦማ እዛ ሃገር እዚኣ። እዚ ዋጋ እዚኣ ዝተኸፍላ ዋጋ ኤርትራ ሕድርኻ እያ፣ ናትካ ሕድሪ እያ፣ ተሸከማ ጥራይ ይብሉ ኣነ ነዚ ሓድሽ ወለዶ። መሓል፣ ብኣ መሓል። እዚ ማሕላ እዚ ክነብር ክኽእል ኣለዎ። ሓድነት ህዝቢ ኤርትራ ተዓቂቡ ንኽነብር ሕድሪ ንኽትዋጋእ ጥራይ ኣይኮነን። ሕድሪ ሓድነትካ ዓቂብካ ነዚ ተደፊኦም ዘምጽኡልካ ሓርነትን ናጽነትን ዓቅቦ። ብጻይ በረኸት ብርሃነ ብሌናይ፣ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኣዚና ኣዚና ኢና ነመስግነካ። ወትሩን ኩሉ ግዜን ማሕላና ማሕላ ስጋ ብጾት እዩ ዝበልካዮ እውን ተንካፊ ነጥቢ ኣብ መወዳእታ ዘቐመጥካዮ። ክቡራትን ክቡራን ተኸታተልትና፣ እሞ ክሳብ ሕጂ ዋና ዛዕባና ርግእቲ ኤርትራ ውጽኢት ጽንዓት መኸተን ነዊሕ ራኢን ብዝብል ምስኡ ዝተኣሳሰር ካልእ ሓሳባትን ኣተኲርና ምስ ብጻይ በረኸት ብርሃነ ብሌናይ ክኸይድ ዝጸንሐ ሰፊሕ ዕላል ኣብዚ ዛዚምና ኣሎና። ተኸታተልትና ድማ ክትከታተሉና ብምጽናሕኩምን ኣብ መንጎ መንጎ ዕላልና እውን ናብ ኩሉ ንክባጻሕ ሼር እንዳበልኩም ክትከታተሉ ዝጸናሕኩምን ብዙሕ ነመስግን። ነቶም ሼር፣ ላይክ፣ ሳብስክራይብ ዘይገበርኩምን፣ ናብ ኩሉ ሓፋሽ ኣብ ፈቐዶ ኩርናዓት ዓለም ዘሎ ወገናትና ንክባጻሕ እውን ብወገንኩም ኣካፍሉ፣ ሼር፣ ላይክ፣ ሳብስክራይብ በሉ። እዚ ኢልና ንሕጂ ዝጸንሐ ዕላልና በዚ ክንዛዝም ኢና። ምሳኻትኩም ዝጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገርኣልፈ፣ ምስ ሰኣልቲ እዚ መደብ ፊት ንፊተይን ዘሎ ብስራት ሰረቐ፣ ከምኡ ድማ ብጸጋማይ ጎነይ ዘሎ ካልኣይ ሰኣላይና ኣሌክሳንደር ዳንኤል ኢና። ክሳብ ኣብ ዝቕጽል እዋን ብኻልእ ፍልይ ዝበለ ትሕዝቶን ኣርእስትን ምስ ብጻይ በረኸት ብርሃነ ብሌናይ እንምለሰኩም። ኣብ ዘዘለናዮ ሰላም ሰፈነ ቅነ ጀጋኑ ደቂ ኤረይ፣ ኣዚና ኢና ነመስግነኩም። ምስቲ ብፍላይ ኣብዚ ዝሓለፈ ቅንያት ናጽነት ኣብ ደገ ዘለኹም ኤርትራውያን ዘርኣይኩሞ ዘሕብን ሃገራዊ ጽምብል ናጽነትና ኣብ ምጽምባልን ኣለኹልካ ሃገረይ ኣብ ምባልን ትገብርዎ ዝጸናሕኩም ዘለኹም ኩሉ መዳያዊ ንጥፈት ድማ ቀጽሉሉ ንብል። ሕጂ እውን ተሓቢንና ኢና። ዝጸንሐ ዕላልና በዚ ንዛዝም። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ። ስዮማይ፣ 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 ኣበልካዮማይ። ስዮማይ፣ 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 ኣበልካዮማይ። ላእኽቲ።